ኦኬ፣ ታንክ ዩ ጋሻና። ቅድሚ ናብ ካልእ ሕቶ ምስጋርና፣ ኣብዚ ናይ ስዊድን ዝነበረ ንጥፈታት ናይ ፌስቲቫል ኣልዒልካ ተዛሪብካ ነርካ። ንሱ ከዓ እቶም መንእሰያት ብዘልዓልዎ ወይ ብዘቕረብዎ እንታይ እንታይ ክገብሩ ከም ዝደልዩ። ኣብኡ ሽዑ እንታይ ኢልካ ክቡር ጋሻና፣ ጸገም የለን፣ ንሕና ንስኹም እውን ኮይንና ክንገብሮ ንኽእል ኢና ኢልካ። እሞ መን እዮም እቶም ንሕና ዝበልካዮም? መን እዮም? ውድባት ድየን? ምንቅስቃሳት መን እየን? ንሕና ንስኹምን ኢልካ ነርካ። ማሕበረሰባት ድየን? በቲ መንእሰይ ዘቕረብዎ ክገብርዎ ዝደልዩ ንጥፈታት ናይ ፌስቲቫል ይኹን ካልእ ካልእ ከም ዝሃብካዮ፣ ንሕና ንስኹም ኮይንና ክንገብሮ ዘይንኽእል መገዲ የለን ኢልካ። እሞ መን እዮም እቶም ንሕና? ክትገልጸልና ተኽኢልካ። ውድባት ድየን? ምንቅስቃሳት ድየን? ማሕበረሰብ ድየን? ኦኬ፣ ሃይለ መንእሰይ፣ እንታይ ይብል ነይረሲ፣ መንእሰያት ኢለ ማለት እዩ። ሕጂ እቲ ባዮንድ መንእሰያት ከዓ ነባራት ተጋደልቲ፣ ኣዴታት፣ ኣቦታት ኣለዉ ማለት እዮም። ሕጂ ነቲ ፌስቲቫል መሰበገስዎ ከመይ ንግበር ኢሎም ማለት እዩ። ሕጂ ኩሉ እቲ ስታፍ የድሊ ማለት እዩ። ካልእ ከዓ ነቲ ናይ ሎጂስቲክ የድሊ ማለት እዩ። ነዚ እውን ዓቕምና ድዩ ኢሎም ተዘራሪቦም ኣኼባ ፀዊዖም ማለት እዩ። ኣኼባ ናይ ኩሉ ሙሉእ ኣኼባ እቶም መንእሰያት ማለት እዩ። ሕጂ ኣብኡ ምስ መፀ ከዓኒ ብዙሓት ሰባት መፂኦም ከማን ርእይቶኦም ሂቦም ማለት እዩ። መበገሲ ናይቲ ፌስቲቫል ዓቕምታት፣ ስፍሓት፣ ቁጠባዊ ትሕዝቶ ከመይ ክኸውን ከም ዘለዎ እቲ መበገሲ ማለት እዩ። እሞ ኣብ ከምዚ እንድሕር ተበፂሑ እዞም ሕጂ ዘለና ወለዶን ኣዴታትን ኣቦ ነባራት ተጋደልቲ ብሓንሳብ ኮይና መንእሰያት ጥራሕ ዘይኮናስ ናይ ኩሉና ዕማም እዩ። ኣብ ናይ ቲቪ ሰነድ ኢንተርቪው ዝገበረ መንእሰይ ሄኖክ ኣባል ሽማግለ ኣብቲ መወዳእታ፣ ናይ መወዳእታ ክፋል እንድሕር ሰሚዕኻዮ፣ ኣብዚ ዝተመኮርናዮ እንድሕር ኣሎ ኮይኑ ስኒ፣ መንእሰያት ሲ ምስቲ ነባር ተጋዳላይን ኣቦታትን ኣደታትን ክሰርሕ ኣብ ዓወት ከም ዘብፅሖ ጥራሕ ኢና ተማሂርና ኣብዚኣ ፌስቲቫል ኢሉ ማለት እዩ። እሞ ንዑ ማለት እየ ዘረባ ከይንዋሕኹ፣ ናይ ሄኖክ ከዓ እንድሕር ሰሚዕኻ ፅብቕቲ ማለት እዩ። ቴንክ ዩ። ኦኬ፣ ታንክ ዩ። እወ፣ ነገራት ንፅር እንዳበለ ክኸይድ ስለ ዝደለኹ እየ እቲ ሕቶታት ዘቕርቦ ዘለኹ። ክቕፅል እየ እውን ሕቶታት፣ ግን ንገዛ ከዓ ክገድፍ እየ። እወ፣ ንሓድነት ኣለኻ ትኾንካ ክቡር ኣቦና። ጎል። ኦኬ፣ የቐለለይ ሓይሊ መንእሰይ። ሰላም ኣንቶኒዮ ተስፋይ፣ እንኳዕ ደሓን መጻኻ። እታ ሕቶይ እኳ ናይ ብሓቂ ኤነርጂ ወሲድለይ፣ ግን ክቕጽላ እየ። ዝኾነ ኮይኑ እንታይ እየ ክብል ደልየ፣ ክቡራትን ክቡራንን፣ ሰላም ከዓ ንኩልኹም ንኩልኽን። ሕጂ ንድሕሪት ክመልሰካ እየ። እዚ ይኣክል ዝበሃል ሲ ሕጂ ዝጀመረ ኣይኮነን። ንስኻ ዘለኻሉ ኣብ ካብ በዓል ወክዛግር ኣቦታትና ርኢኻ፣ ዓበይቲ ዝኾኑ ታቦት ሒዞም እውን ይኣክል ንምፍልላይ ዝበሉላ መዓልቲ ነይራ እያ። 74 ዶ ክብሎ፣ 73 ዶ ክብሎ ከይጋገመታን። ከምኡ እውን ኣብ ሜዳ እውን ነይሩ እዩ፣ ንስምረት መተካእታ ይብላን ዝብሉ ካብ ኩሉ ሸነኻት። ስለዚ ይኣክል ምፍልላይ፣ ነዚ ስርዓት ሃይለ ስላሴ፣ ስርዓት ደርጊ ክንስዕሮ ተኮይንና ስምረት መተካእታ ይብላን ዝብል ነይሩ። እዚ ይኣክል እዩ ንባዕሉ። ከምኡ እውን እዚ ይኣክል ክብለ ዝጸንሐ ውድባት፣ ሰልፍታት፣ ሲቪክ፣ ሩማት ብዘየገድስ ንመን እዩ? ንህግደፍ እዩ። ንህግደፍ ዓዲ ግደፍ ይኣክል፣ ህዝቢ ኤርትራ ይሳቀ ኣሎ። ይኣክል ንህግደፍ እዩ ነይሩ። ሕጂ ግን ናብቲ ናይ ሕጂ ክመጽእ እየ። ጽቡቕ ኣርእስቲ እንዲኻ ሒዝካ መጺኻ ኣንቶኒ ተስፋይ፣ ጽቡቕ ከዓ ትምልሽ ኣለኻ። እንታይ ክብል ደልየ? ይኣክል ንመን እዩ? ይኣክል ነቶም ኣብ ውድብ ዝተፈላለዩ፣ ይኣክል ነቶም ኣብ ሰልቢ ዝተፈላለዩ፣ ይኣክል ነቶም ኣብ ሲቪክ ዝተፈላለዩ፣ ነቶም ይኣክል ብውልቀ ሰባት ዝፈላለዩ፣ ምንኣስ ዝገብሩ፣ ካብ ሓደ ሰልፊ፣ ካብ ሓደ ውድብ፣ ካብ ሓደ ሲቪክ ክትወፅእ ትኽእል እንዲኻ፣ ክኹርኳሓካ ክእል እንድዩ፣ ግን ክትነኣስ ኣይኮነን። ስለዚ እዚ ምንኣስ ዘብቅዕ ዶ ኮይኑ ይስምዓካ? ስለዚ ምስዚ ይኣክል እቲ ይኣክል ንህግደፍ ኣይኮነን፣ ንስርዓት ህግደፍ ኣይኮነን። እዚ ናይ ሎሚ ህዝባዊ ማዕበል ተሲኡ ዘሎ ይኣክል ንውድባት ንሰልፍታት ምፍልላይ፣ ተፈላሊኹም ብዘየገድስ፣ ግን ሕጂ ኸ ተዓሪቕኩም ዲኹም? ትዕረቑ ዲኹም እዩ እሞ፣ ስለዚ ከመይ ትግምት? እዞም ውድባትን ሰልፍታትን ተባኢሾም ዝነበሩ፣ ተባኢሰን ዝነበራ ሲ ብልቢ ክዕረቑ ኢልካ ሲ ገለ ተቐምጦ እንተሊካ፣ እዚ ምሓበርካና። ከም ናይ ዜና ተኸታታሊ፣ ከም ናይ ዜና ማዕከን ተብል ትብል እንዲኻ ንስኻ። ስለዚ ዜና እውን ግደ ክፃወት እንድዩ ዘለዎ። ስለዚ እንታይ ትብል፣ እንታይ ትብለና? ስለዚ እዞም ውድባት ሲ፣ እዞም ሰልፍታት ሲ፣ እቶም ዝተፈላለዩ ዋላ ብውልቀ ሰብ ሲ ካብ ቅርሕንቲ ወፂኦም ዶ ትብል? ነዚ ይኣክል ሲ ክዓስልዎ ዶ ይኾኑ? እወ ይሪኦም እየ ኣብ ውድባት ኣብ ሰልፍታት ዘለዉ፣ ኣብቲ ይኣክል ጠቒስካዮ ነርካ እንዲኻ ኣለዉ እንዲዮም፣ ግን ብመሰረቱ ብዓብዩ ብጥቕላሉ። ስለዚ እዚ እኩብ ድምር ሲ ንህግደፍ ክንስዕሮ ተኮይናስ እታ ይኣክል ካብ ቅርሕንቲ ወፂኦም ዶ ትብል እቶም ውድባትን ሰልፍታትን? ስለዚ የቐንየለይ፣ በሪሃ ክኸውን ተስፋ ገብር። እዋ፣ ትሰምዓኒ ኣለኻ ዶ? ንጽርቲ ሕቶ እያ፣ ጽብቕቲ ሕቶ እያ ኸዓ፣ የቐንየለይ። እቲ ናይ ይኣክል መበገሲ ደረጃታት ኣለዎ። እሱ እንታይ እዩ? እቲ ደረጃታት ኣለዎ። እቲ ዘልዓልካዮ ካብ ክውን ዝረሓቐ፣ ካብ ሓቂ ዝረሓቐ ኣይኮነን። ግን ኩሉ ደረጃታት ኣለዎ ማለት እዩ። እዚ ይኣክል ምስ መን፣ ምስ ኣየናይ ጉዳይ ተተሓሒዙ እዩ ተላዒሉ? ምስ ድሕነት ሰልፊ፣ ድሕነት ፖለቲካዊ መደብ ዕዮ ዘይኮነ፣ ምስ ድሕነት ሃገርን ህዝብን እዩ ተላዒሉ ማለት እዩ። እቲ ስምረት ኣብ መንጎ ክልተ ውድባት ዝግበር፣ ኣንጻር ምልካዊ ስርዓት ሰላም ኣብ ኤሪትራ ንምስፋን ዝተቓለሰን ዝቃለስን ዘሎ እኳ እንተኾነ፣ ልዕሊ እዚአን ሰልፍታት እቲ ሰልፊ ዕላማ እዩ እምበር ሃገር ኣይኮነን ማለት እዩ። ነቲ ሃገር ንምምሕዳር ህዝባዊ ፍቓድ ዝሓትት ዘሎ፣ ህዝባዊ ደገፍ፣ ህዝባዊ እምነት፣ ህዝባዊ መርገጽ ኣብ ፖለቲካ ዝሓትት ዘሎ እዩ እምበር፣ ብመሰረቱ ልዕሊ ህዝብን ልዕሊ ሃገርን ኣይኮነን ማለት እዩ። እዚ ኣብ ሙሉእ ዓለም ተበጊሱ ዘሎ ናይ ይኣክል ግን ምስ ኤሪትራ ናይ ምህላውን ዘይምህላውን እዩ። ልክዕ እዩ። እቲ ፖለቲካዊ መስርዕ ናይተን ሰልፍታት እውን ምስ ምህላውን ዘይምህላውን ናይቲ ህዝቢ ናይ ሃገርን ዝዛመድ እዩ ማለት እዩ። እቲ ሰልፍታት ግን ልዕሊ ውክልና ህዝቢ ኣይኮነን፣ ወይ ከዓ ልዕሊ እቲ ሃገር ኣይኮነን ማለት እዩ። እቲ ፖለቲካዊ ሓይልታት፣ እቲ ፖለቲካዊ ሰልፍታት ኣብ ትሕቲ እቲ ሃገርን ኣብ ትሕቲ ድሌት ናይቲ ህዝብን እዩ ማለት እዩ። ኣብዚ እዩ ዝፈላለ ማለት እዩ። ሕጂ ብቐጥታ እዚ ናይ ሎሚ ዝተላዕለ ሕቶ ብፖለቲካዊ ሰልፍታት ኣቢልካ ዘይኮነ፣ ብቐጥታ እዚ ስርዓት እዚ ክወርድ ኣለዎ። ንሕብረተሰብ ዓለም፣ ንኣህጉራዊ ሕብረተሰብ፣ ኣብ ዝተፈላለያ ዘለዋ መንግስታት በቲ ዝቕመጦ ብቐጥታ ካብ ህዝቢ ናብቲ ዘለዎ እዩ ነይሩ ማለት እዩ። ስለዚ እቲ ደረጃታት እምበር እቲ ይኣክል ከምቲ ትብሎ ዘለኻ ንዓና፣ እቶም ኣብ ሰልፊ ተወዲብና ንቃለስ እውን ዝጸልወናን ዝምልከተናን ነገር እዩ ማለት እዩ። ግን እቲ ሰልፍታት እውን ነዚ ነገር እዚ ሸለል ኢሉ ኣይረኣዮን። ህዝብና ዝጥምቶ ዘሎ ናይ ፍትሓዊ ዲሞክራሲያዊ መንግስቲ ኣብ ኤሪትራ ንምትካል እጃሙ ምዃኑ እውን ርእዩ። ናይዚ ጉዳይ እዚ እውን ንዝሓለፎ መስርሕ ርእዩ ኣብቲ ቃልሲ ክሰጥም፣ ክሕይል፣ ክትህር፣ ቅድም ኢሉ እኳ እንተኾነ ናይ ኬንያ ኮንፈረንስ ነይሩ፣ ናይ ፍራንክፎርት ኮንፈረንስ ነይሩ። ካብኡ ዝወፀ ኩልኹም ሰሚዕኹም ኣለኹም ማለት እዩ። ብድሕሪኡ እውን ብመጠኑ ኣብዚ ዝሓለፈ እዋን ገገለ ሰልፊ ዲሞክራሲ ህዝቢ ኤርትራ ብመንግስተኣብ ኣስመሮም ዝምራሕ ሓድነት ገይሩ ፅቡቕ ክልተ ሽም ሰሪዝና ማለት እዩ። ሕጂ እውን ኣብዚ ዝመፅእ ዘሎ 24፣ 23፣ 24 ኣብ ሓድነት፣ ናይ ፍፁም ሓድነት ዝኸይድ ዘሎ ሰለስተ ሰልፍታት እውን ኣብቲ ውድብ ኣስማት ዝነበረ ሰለስተ ውድባት ተቃወምቲ ተሰሪዘን ሓደ ክኾና ኣብ መስርሕ ይርከባ ኣለዋ። ከምኡውን ቅድም ኢሉ ኣብ ወርሒ ጉንበት ኣብ ሽወደን ዝተኻየደ ሃገራዊ ባይቶ ተጠርኒፉ እውን ብዛዕባ ይኣክል ዝነበሮ እውን ኣዝዩ ሰፊሕ ክትዕ ዝተኻየደሉ ናይ ዲሞክራሲያዊ ባይቶ ኤርትራ ንዲሞክራሲያዊ ለውጢ እውን ኣብዚ መፂኡ ኣሎ ማለት እዩ። ሕጂ እዚ እውን ፅልዋታት ኣለዎ ማለት እዩ። ግን በቲ ናይ ምጥፋእ ህዝብን ሃገርን ደረጃ ዝሓዘ ፅልዋ ኣይኮነን ማለት እዩ። ብቐዳምነት ሃገርና ትጠፍእ ኣላ ኣንኮንዲሽናሊ፣ ብዘይ ዝኾነ ይኹን ጠለብ፣ ፖለቲካዊ መደብ ዕዮን መርገፅ እዚ ሃገር እዚ ጠጠው ከነብሎ ኣለና ኢሉ ዝተበገሰ ከምዚ ሕጂ ኣብ ሙሉእ ኤሮጳን ኣሜሪካን ዝካየድ ዘሎ ማለት እዩ። ስለዚ እቲ ዘይኣክል ይኣክል ንኩሉ ኣሉታዊ ሸናኻት ማለት እዩ ናይ ደንበ ተቃውሞ ናይ ህዝብና ክኸይድ እኳ እዩ እሞ ይኣክል ኣብ ባህሪ፣ ኣብ ባህሊ፣ ኣብ ጠባይ፣ ኣብ ነዘውትሮ መዓልታዊ ክኸይድ እኳ እዩ። እቲ ይኣክልሲ ዲሞክራሲ እንድሕር መፂኡ፣ ባህሊ እንድሕር መፂኡ እንዳፀፈፈ እቲ ሕብረተሰብ ዝኸደሉ እዩ ማለት ግን ሰንሰለት ኣለዎ። እቲ ሃገር ክትህሉ ኣለዋ ማለት እዩ። እቲ ህዝቢ ከዓ ክህሉ ኣለዎ ማለት እዩ። እንተዘይኮይኑ እቲ ዘለዓልካዮ ሕቶ ኣይቁንዑን ኣይብሎን እየ። ቁኑዕ እዩ ግን ደረጃታት ኣለዎ እምበር ነተን ሰልፊ ይምልከት፣ ነቲ ነባር ተጋዳላይን ነዚ ሓድሽ ወለዶ ይምልከት፣ ነቲ ምሁር ኣካል ይምልከት፣ ነቲ ኣብ ባህልን ኣብ ኩሉ ክነጥፍ ዝፀንሐ ኤርትራዊ፣ ንደቂ ኣንስትዮ ኣዴታት ይምልከት፣ ንኩሉ ዝሓቅፍ እዩ እሞ ደረጃታት ኢና ጥራሕ ንሰርዖ ማለት እዩ። ስለዚ እዛ ትፈሓስ ዘላ ገመድ ናይ ይኣክል ናይ ህዝቢ ከነትርራን ከነሕይላን ክንድርባን ማለት እዩ። ኣብ ትሕቲ ሃገርን ህዝብን ዝርከብ ከዓ ኩሉ ፖለቲካዊ ሓይልታት፣ ባህሊ፣ ቋንቋ፣ ሕብረተሰብ፣ ብሄራት ኣብዚ ዝምዕብል እዩ። ኩልና ከዓ ጌጋና ኣሪምና ነዛ ሃገርን ነቲ ባንዴራን ሕድሪ ስውኣት ሓፍ ከነብል፣ ክብሪ ናይቲ ሃገር ሓፍ ከነብል የኽእለና ማለት እዩ። እሞ ናይ ብሓቂ የቐንየለይ እወ ንሓድነት፣ ኣብዚኣ ወዲአ ኣለኹ። Thank you። ኦኬ፣ ተመሊሰ ኣለኹ። በንዚን መሊኣ እታ ኣረጊት ታንኪ፣ ናይ ናደው ታንኪ ኣይትሓዝለይ ሰምታይምስ። ጎተና ኣለኻ ዶ? ጎተና፣ ጎተና ኣለኻ ተኾንካ። እወ፣ ናብቲ ናይ ቀደም ከምኣ እያ። ጎተና ክሳብ ዝመጽእ ከበሳ ቆላ ኣለኻ ተኾንካ ቀያሕ ኣልዒለልካ ስለ ዘለኹ። ታንክ ዩ። ጎኦን ከበሳ ቆላ። ኣለኹ፣ ኣለኹ፣ ኣለኹ። ኣለኻ፣ ከበሳ ቆላ ጽናሕ በል ኣብታ ዘለኻያ። መጽእ ኣለኹ፣ መጽእ ኣለኹ። ያ። ኦኬ። ታንክ ዩ። መጽእ ኣለኹ፣ መጽእ ኣለኹ። ሶሪ። ወል፣ እንደገና ተመሊሰ ኣየ ኣንቶንዮ። ቁሩብ እንታይ ኮይኑ ተሰሚዕኒ፣ እቲ ጽቡቕ መልስኻ ደሓን ጽቡቕ እዩ፣ ግን ኣብ ኩሉ እንታይ ኢኻ እቲ ስግኣትካ ኮይኑ ተሰሚዕኒ ዘሎ፣ እቲ ይኣክል at any cost ክዕቀብ ኣለዎ ትብል ኣለኻ፣ which is okay። ከምኡ ብዝኾነ ይኹን ዋጋሲ ይኣክል ክጠፍኣና የብሉን ክዕቀብ ኣለዎ ትብል ኣለኻ። ሕጂ ማዕረ ማዕሪኡ ምእንቲ መጎጎሲ ትሕለፍ ኣንጭዋ ይኸውን ኣሎ ኮይኑ ንዓይ ይስምዓኒ ኣሎ ብዘይ ቀልዓለም። እዚ ብዓይኒ ፖለቲካ I don't know ከመይ ትርእይዎ ንስኻትኩም። ብዓይኒ ተራ ውልቀ ሰብ ግን ብዙሕ ዋጋ ኣኽፊልና እዩ እዚ። ብዙሕ ዋጋ ኣኽፊልና እዩ። ካብ ጀብሃ ጀሚሩ እዚ ምእንቲ መጎጎ ትሕለፍ ኣንጭዋ እንዳልካሲ ብዙሕ ኣኽፊልና እዩ። ነዚ ዘለናዮ ደረጃ ኣብፂሕና እዩ። ሕጂ ክንመሃረሉ ዘለና ኮይኑ ይስምዓኒ። ንሕና ናይ ምቁያቕ ኣመል ስለ ዘለና ወይ ናይ ምቅዋም ኣመል ስለ ዘለና ኣይኮነን። ግን ንኣብነት እስኻ ኣብ ሓንቲ ኮሚቴ እሞ ተቐመጥ፣ ኣብ ሓንቲ ሽማግለ ሰብ መሪጽካስ ኣብ ሓንቲ ሽማግለ ኮፍ በል። እስኻ ድምፂ ዘይሃብካሉ ሓደ ውሳኔ ተሓላሊፉ ሓደ ሰብ ተረሽኑ ኣሎ ወይ ተሰጒጉ ኣሎ ንበል። ኩሉ እቲ ፍጻሜ ምስ ተፈጸመ ንዓኻ ተኣከብ ኢሎም ውሳኔ ሃብ ይብሉኻ፣ ትውስን። እቲ ውሳኔ ግን ሓሊፉ ኣሎ። ኣብቲ ዝተወደአ ነገር ኢኻ እስኻ ትውስን ዘለኻ። ከምዚ ዓይነት እንተ ዝገጥመካ፣ ነታ ከምኡ ዝገበረት ካባኻ ተፈንጪላ ብዘይ ናትካ ኣፍልጦ ዝኾነ ስጉምቲ ዝወሰደት እንታይ ምበልካያ? ጀስት ብኣኻ ክንመጽእ ንዓኻ ኖ ኣብ ዝኾነ ሽማግለ ህዝቢ ዘቐመጠካ ሽማግለ ኮፍ ኢልካ ሲ ሓደ ዓይነት ሓይሊ ኣለካ፣ ሓደ ዓይነት ድምፂ ኣለካ። ግን ስጋዕ ዝውዳእ ባዕላቶም ወዲኦም ኣብ መጨረሻ ግን ንዓኻ ጸዊዖም ወስን ኢሎምኻ ኣብ ተወደአ ነገር። ሕጂ እዚ ሲ ከመይ ኢኻ ትብሎ? ከምዚ ዝገበሩ ሰባት ገና ሕጂ እውን እቲ ሕብረተሰብ ኣይፈለጦን። ገለ ሓደ ሰብ እንተዘየቃልዖ ነይሩ እቲ ናቶም ኣይተፈልጠን ነይሩ ከማን። እዚ ሓደ ሰብ መፂኡ ተደይዛረብ እዚ ተገይሩ ተዘይብል ነዚ ሕጂ ምእንቲ መጎጎ ትሕለፍ ኣንጭዋ ኢልና እንድሕር ሓሊፍናያ ፅባሕ ኣብ ሃገርና ደግሱ ኣይከፍኣናን ዶ? ማለት ብቐሊል እንተደይጠመትናዮ ፅቡቕ ይመስለኒ ዝኾነ ነገራት። ኣብታ ካልኣይቲ እውን ልክዕ ከምኣ ኣነ ንዓኻ ወኪለ ሰዲደካ ኣለኹ። ብከተማይ ወኪለ ስጋዕ እቲ ዝለዓለ ቦትካ ንዓይ ወኪልካ ምረፅ ተመረፅ ኢለካ ኣለኹ። ኣብ ላዕሊ ምስ ከድካ ግን ናተይ ድምፂ ተናዒቑ ንዓኻ ካልእ መምዘኒ ገይሮም ኣቢሎም ክትመርፅ ትኽእል፣ ክትምረፅ ግን ከም ዘይትኽእል ገይሮምኻ። እቲ ኣነ ዝሃብኩኻ ውክልና ከም ዘይሰርሕ ገይሮም ኣበላሽዮሞ። ስለዚ እንታይ ምገበርካ ኣብ ከምዚ? እዚአን እስኪ ብናትካ ከም ሰብ፣ ከም ኣያ ኣንቶኒዮ ተስፋይ ኮንካ መርአዮ ኣብ ልዕሌኻስ ከምዚ ተፈጺሙ ኣሎ። እንታይ ምገበርካ? Thank you. ኦኬ፣ ከምዚ ሕጂ ክትገልጾ ዝጸናሕካ፣ እቲ ብቕርበት ምናልባሽ ንስኻ ኣብቲ ከባቢ ወይ ከኣ ብዙሕ ብዛዕባ እዚ ጉዳይ ኣፍልጦ ክህልወካ ይኽእል ማለት እዩ። ግን ክሳብ ሕጂ እቲ ኣነ ዝሰምዓ ዘለኹ፣ ብማሲ ከምዚ ብቐጥታ ኣይኮነን እቲ ዝርርብና ዝኸይድ ዘሎ። ኣነ ከዓኒ በቲ መዐቀኒ ይዛረብ ኣለኹ ማለት እዩ። ነዚኣ ሕጂ ክትርዳእ እንተደሊኻ፣ ኣያ ኣንቶኒዮ፣ ትሰምዓኒ ኣለኻ? ነዚኣ እንድሕር ክትርዳእ ደሊኻ፣ ናይ ሞባእ ለባሲ ኢንተርቪው ኣብ ሬድዮ ኤረና ተኸታተል። እሳ እሞ ስምዓያ፣ ልክዕ እዛ ዝብለካ ዘለኹ ኣብኣ ክትጸንሓካ እያ። ኦኬ። Thank you. ሕጂ እንታይ እዩ እቲ፣ ኣነ ምእንቲ መጎጎ ትሕለፍ ኣንጭዋ ምእንቲ ሃገርን ህዝብን ዘይኮንኩ፣ ምእንቲ ናይቲ ገገለ ኣብ ልዕሊ ውልቀ ሰባት ይኹን ኣብ ኣረኣእያ ይኹን፣ ምስቲ ተበጊሱ ዘሎ ዕላማ ብምንጽጻር፣ ምስቲ ተበጊሱ ዘሎ ሕቶ ዝሰማማዕ ኣናጻጺረ እምበር፣ ብዙሕ ኣብ ዝተፈላለየ ስቴት ናይ ኣሜሪካ ይኹን ኣብ ሽወደን፣ ጀርመን ገለ ክለዓል ዝኽእል ሕቶ ከም ዘሎ ዘንጊዐ ኣይኮንኩን ማለት እዩ። ግን ሕጂ ነቲ ንሕና ኮር ሕቶ ኣቐሚጥናዮ ዘለና፣ ብዛዕባ እቲ ህላውነት ህዝብን ሃገርን ዝፈልስ ዘሎ መንእሰይ ነዚ ኢና ኣቐሚጥና ማለት እዩ። ሕጂ ኣብቲ ድሕረ ግንባር ዝግበር ዘሎ ጌጋታት እዩ፣ ኣብ ሰሜን ኣሜሪካ ይኹን ኣብ ኤሮጳ ማለት እዩ። ሕጂ ኣብ ድሕረ ግንባር ዘሎ ክነዕርዮ ንኽእል ኢና ማለት እዩ። እቲ ከነዕርዮ ዘይንኽእል ግን ኣብ ማዕዶ ዘሎ ዝፈልስ ዘሎ መንእሰይ፣ ዝጠፍእ ዘሎ ሃገር፣ ዝጠፍእ ዘሎ ህዝቢ ማለት እዩ። ኣብዚ ናተይ ኣተኩሮ። ንዝኾነ ክሳብ ብጹሕ ውላድካ ኣይትምሓል ዝበሃል ጉዳይ ኣሎ ማለት እዩ። ግደፍ ኣነ ኣብዚ ኣብ ማዕዶ ኮይነስኒ፣ ዋላ እውን ኣብቲ ከባቢ ዘለዉ ሓደ ሕቶ ኣልዒሎም፣ ምናልባሽ ዘይቁኑዕ ሕቶ ክኸውን ይኽእል፣ ቁኑዕ ሕቶ እውን ክኸውን ይኽእል ማለት እዩ። ግን እቲ ተበጊሱ ዘሎ ሃገራዊ ሕቶ ምስቲ ነልዕሎ ይዛመድ ድዩ? ማዕረ ክንደይ እቲ ጌጋ ተፈጺሙ ዘሎ ጎዳኢ ምስቲ ጥፍኣት ሃገርን ጥፍኣት ህዝብን፣ ህዝቢ ዝጸንት ዘሎ እዩ ማለት እዩ። ሕጂ ህዝቢ ይጸንት ስለ ዘሎ፣ ሃገር ትጠፍእ ስለ ዘላ፣ ኣብ ትሕቲ ዝኾነ ይኹን ፖለቲካዊ፣ I mean፣ መስመርን ጭርሖን ተጸጊዕካ ኺድ ማለት እውን ኣይኮንኩን ማለት እዩ። ግን እቲ ንክዕረ ዘለዎ ተኽእሎን እቲ ክዕረ ንዘይክእል ዓቕምታትን እዚ ሕጂ ተኣኪቡ ዘሎን ብምምዝዛን እየ ኣነ ዝዛረብ ዘለኹ ማለት እዩ። ኣብዚ እቲ ሕቶ ማለት እዩ። ኣብዚ ኣብ ሸወደን ደው ኢሉ ኣብ ገዛይ ክረዳዳእኒ ይኽእል፣ ኣብ ኣኼባ ከይደ ክረዳዳእ ይኽእል ማለት እዩ። ምስቲ ዝጠፍእን ዝጠንትን ዘሎ ህዝቢ ግን ብኸምኡ መልክዕ ክዕርዮን ከብሎ ኣይክእልን ማለት እዩ። ንሕና ከነብሎ ንኽእል ነዚ በዚ ተበጊስናሉ ዘለና ግን ንጉድለታትና ብጽሑፍ እንዳቕረብና፣ እንዳነቐፍና ኢና ክንከይድ ንኽእል ማለት እዩ። ንዕኡ እንድሕር ጠጠው ኣቢልናዮ ግን፣ እቲ ሃገር ከምቲ መራሒ ጃንዳ ህግደፍ ዝበሎ፣ ክልተ ህዝቢ ዝብል፣ ዝተፈላለየ ህዝቢ ዝብል ኣረዳድኣ ዘለዎስ ዕሽነት እዩ ዝበሎ፣ ናብኡ ገጽና ኢና ከነምርሕ ማለት እዩ። ክሳቐይ ጸኒሐ ህዝብና። ስለዚ ነዚ ሕቶታት እዚ ንርኢ እሞ ነቲ ካልእ ኣብቲ ካልኣይ ደረጃ ወሪድና ንንቀፎ፣ መፍትሒ ግደፍ ኣይንኹን፣ ኣብ ቃልዕ ኣይንውፃእ እዩ እቲ ሕቶ እምበር ክዕረ ዘለዎ ነገር የለን። እዚ ብምሉእ ንጹህ ዝኾነ ኣካይዳ ኣሰራርሓን እዩ ማለት ኣይኮነን። ንሕና 28 ዓመት እኳ ኢና ኣብ ስደት ዘለና ማለት እዩ። ናይዚ ትብሎ ዘለኻ እዩ ማለት እዩ። ሕጂ ግን ኣብቲ ፋይናል ገጽና ንኸይድ ስለ ዘለና ንተኣኻኸብ፣ ንቀራረብ፣ ቅንዕና፣ ግልጽነት፣ ምትእምማን ነጥሪ ኢና ንብል ዘለና እምበር ጌጋታት የለን እንታይ ኣይኮነን። ምእንቲ እዚ ትብሎ ዘለኻ ከዓ ዘይኮነ እተን ዋላ እታ መጎጎ ትሳበር ምእንቲ እዚ ሃገርን እዚ ህዝብን እዩ እቲ ሕቶ ማለት እዩ። ስለዚ ኣነ ተረዲአካ ኣለኹ፣ እቲ ኣበሃህላኻ ቁኑዕ እዩ። ኣነ እውን ምሳኻ ኣለኹ። ድሕሪ ጌጋ ኣሎ ኮይኑ ብሓንሳብ ኮይና ከነዕርዮ፣ ከነዛትዮ፣ ግዜን ቦታን ክንህቦም ነቶም ዝመርሑ ዘለዉ ከማን ነዚ ንቕርቦ ዘለና ሕቶታት ነዚ ምኹኑይ ነቕርቦ ርእይቶን ኣብ ኮንሲደሬሽን ከእትውዎ፣ ክዛረብሉ እውን ባዕሎም ንባዕሎም ማለት እዩ። ስለዚ እዚ እቲ ኣነ ብናተይ ኣረኣእያ ክምልሶ ዝኾንኩ፣ ግን እቲ ርእይቶኻ ጉጉይ እዩ የለን ማለት ኣይኮን። ግን ብምንጽጻር ወይ ከዓ ኮምፔር ብምግባር ነቕርቦ ሕቶ ምስቲ ተበጊሱ ዘሎ ዕላማ ብምንጽጻር እዩ እቲ ናተይ ነጸብራቕ። ኣብ ኣስመራ ዘሎ ሕጂ መንእሰይ በቃ ይኣክል ይብል ኣሎ፣ ድምፂ ኣለና ኢሉ እዩ ተበጊሱ ዘሎ። ንዓና እዩ ዓንዲ ሕቁ ገይሩ ማለት እዩ። ስለዚ ንሕና ኣብዚ እንድሕር ደኣ ብንእሽተን ዓብን ከምቲ ዓንተወይ እውን ንሓድነት ዝሓተቶ እቲ ናይቲ ደረጃታት ናይ ይኣክል በብናቱ ቁፅሪ 1 ቁፅሪ 2 እንዳበልና እቲ ነቐፌታታት እውን እቲ ጌጋታት እውን በዚ ክንሰርዖ ኣለና እንበሃል እምበር ንጹሃት ኢና፣ ጌጋ የለን ኣይተገብረን ማለት እውን ኣይኮነን ማለት እዩ። ግን ነዚ ንምሕያል ነዚ ንምዕባይ ንሕና ከዓ ዓብዪ መስዋእቲ ኣብዚ ጉዳይ እዚ ክንከፍል ኣለና ማለት እዩ። እሞ ቴንክ ዩ፣ ኣብዚኣ ወዲአ ኣለኹ። ግን ሕቶ ተሎ ከዓ ኣለና ክሳብ 2 ሰዓት ተፍቂዶምልና። የቐኒየለይ። ኦኬ፣ ከበሳ ቆላ ደይባባ ማይክ ሬድ ኦፍ ኣለካ እሞ እታ ማይክ ሓዛ ከበሳ ቆላ ፈትና ፈትና። ከበሳ ቆላ ኣለኻ ዶ? ኦኬ፣ ቴንክ ዩ። እሞ እዝንና እንድኻ ጽሜምካና እንተ ሓይለ ቅድሚ ምሕታትና እዝንና ግብ ኣቢልካና። ሰላም ሰላም ኩልኹም ዓበይቲ ዓዲ ካብ ላዕሊ ታሕቲ ታሕቲ ላዕሊ ኩልኹም። ኣነስ ኣቶ ኣንቶኒዮ ብጣዕሚ ጽቡቕ ኣስተምህሮ። ኣነ ግን ክሓታ ደልየ ዘለኹ ይኣክል ክሳብ ክንደይ ንዓይ ንከበሳ ቆላን ንኣቶ ኣንቶኒዮን ኣብ ዕምቆት ታሪኽና ይኣክል ይብለና። እንደገና ካልኣይቲ ሕቶ ናተይ፣ ኣቶ ኣንቶኒዮ እንታይ ኢልኩም? ኣብዚ ሕጂ እዋን ድሕነት ሃገር፣ ሃገር ጠፍአት ይበሃል ኣሎ። ኦኬ፣ ህዝቢ ከዓ ጠፍአ ይበሃል ኣሎ። ኦኬ፣ ማዕረ ማዕሩ እቲ ፖለቲካዊ ነገራት ንዓና ዘድልየና ዘሎ ኣብዚ ሕጂ እዋን ኢልኩም ኣቶ ኣንቶኒዮ፣ ሃገር ጠፍአት እዩ ዝበሃል ዘሎ። ግን ሃገር ክትቀውም ክትክእል ኣለዋ። ኦኬ፣ ጽቡቕ እዩ። ፖለቲካዊ ውድባት ከዓ ማዕረ ማዕረኡ መፂ። ስለዚ ሃገር ዲ ክቐውም ዘለዎ መጀመርታ ወላስ ፖለቲካዊ ውድባት? የቐንየለይ። Thank you። እንተ ተጋግየ ኸዓ ደሓን ክምልኣ ጸገም የብላን። እታ ካልኣይቲ ሕቶ ብጣዕሚ ኮምፕሌክስ እያ። እታ ቀዳመይቲ ሕቶ እሞ ድገመለይ። ይኣክል ማዕረ ክንደይ ዕምቆት፣ ማዕረ ክንደይ ክሳብ ክንደይ ዕምቆት ታሪኽና ክወርድ ኣለዎ? ከማይ እያ ትብል። የቐንየለይ። ኩሉ ግዜ ሓደ ህዝብን ሓደ ሃገርን ታሪኽ ይሓቁፍ እዩ ማለት እዩ። ሕጂ እቲ ህዝብን እቲ ሃገርን ናብ ጥፍኣት ገጹ እንድሕር ይኸይድ ኣሎ፣ እቲ ታሪኽን እቲ ባህልን እቲ ህዝብን እውን ምስኡ ተደሪቡ ይጠፍእ ኣሎ ማለት እዩ። ስለዚ ይኣክል ማዕረ ክንደይ ዕምቀት ታሪኽ ናይቲ ሃገር ይከላኸል፣ እዚ ዝረኣናዮ ማለት እዩ። ኣለና፣ ኤሪትራውያን ኣለና፣ ኤሪትራውያን ብኩሉ እንተናና ማለት እዩ። ብሕብረ ብሄራዊ ኣቃውማና፣ ብእምነትና፣ ብጾታና፣ ብወለዶና ኣለና ኢሉ ማለት እዩ። ስለዚ እቲ ናይ ይኣክል ጻውዒት ማዕረ ክንደይ ዕምቀት ኣብ ታሪኽን ኣብቲ ሃገርን በቲ ሒዝዎ ዘሎ፣ በቲ ዝጭርሖ ዘሎ፣ በዚ ኩልና ንሰምዖ ዘለና ማለት እዩ። ኣብዚ መገዲ ግን ከምዚ መለለይታት ወይ ከኣ ንሕና ናይዚ እምነት፣ ናይዚ ብሄር፣ ናይዚ ጾታ ወይ ናይዚ ወለዶ ግን ኣይበለን ማለት እዩ። ስለዚ እቲ ዕምቀት በቲ ሃገራዊ ጭርሖ፣ በዚ እዋናዊ ሃገራዊ ጭርሖ ተመሪሑ እዩ ዝኸይድ ማለት እዩ። ስለዚ እቲኦም ኣብ ትሕቲኡ ዘለና ኸኣ ኣነ፣ ንስኻ፣ ንሕና፣ ንስኹም፣ ኣሜሪካ፣ ኤውሮጳ ዘለና፣ ኣብ ሙሉእ ዓለም ዘለና ኤሪትራውያን ከኣ ካብዚ ኮንቴክስት ናይ ሃገር ተረድኦ፣ ናይ ሃገር ታሪኽ፣ ናይ ሃገር ባህሊ፣ ናይ ሃገር እምነት፣ ናይ ሃገር ከይወጽእ ከኣ ከምዚ ሕጂ ብዘተ ኣቢልና ንኸዶ ዕምቆት ይኸይድ ማለት እዩ። ስለዚ ናይቶም ተዋሳእቲ፣ ናይቶም ንዋሳእን ናይዚ ናይ ይኣክል ዝብል ጭርሖ ሰዓብትን ኣብ ዕምቀት ታሪኽ ናቱ ንሕና ኢና ማለት እዩ። ግን ኣብቲ ላዕሊ ሃገር ይጠፍእ ኣሎ፣ ህዝቢ ይጸንት ኣሎ ስለ ዝበለ ቀጸላ ናቱ እቲ ህዝቢ ዝተፈላለየ እምነት፣ ዝተፈላለየ ሕብረ ብሄራዊ መበቆል፣ ጾታ፣ ወለዶ ስለ ዘለዎ ነቲ ሃገር፣ ነቲ ህዝቢ ሓቂፉ ዘሎ ሕቶ እዩ ማለት እዩ። እዚ መጻኢ ክንቃለሰሉ ዘለና ማለት እዩ። ድሕነት ሃገር ማለትሲ ሃገር ጠፍአት፣ ህዝቢ ጠፍአ እንዳበልካስ ማዕሊኡ ናይቲ ፖለቲካዊ ሓይልታት ሕቶ እዩ። ፖለቲካ እኮ ባህሊ እዩ። ኣብ ሓደ ሕብረተሰብ እንድሕር መጺና፣ ሕጊ ባህሊ እዩ፣ ፖለቲካ ባህሊ እዩ፣ ናይ ምዝውታር ማለት እዩ። ብዝሓዊ ሰልፊ ኣሎ። እዚ ምስ ባህሊ እዩ፣ ምስቲ እምነት ናይቲ ፖለቲካዊ ምምሕዳር ወይ ከዓ ምስቲ ኣብቲ ሃገር ዝጸንሐ ኣካይዳ ስለ ዝኾነ፣ ምስኡ ዝድመር ምስቲ ታሪኽ እዩ፣ ታሪኻዊ ኣመጻጽኣ እዩ። ኣብ ኤርትራ ከዓ ሕጊ እንዳባ ኣሎ፣ ናይ ዝተፈላለየ ከባብታት ሕጊ እንዳባ። እዚ ከም ፖለቲካ ዩኒት ክረኣይ ይከኣል ወይ ከዓ ኤንቲቲ ክረኣይ ይከኣል ማለት እዩ። ስለዚ ምስቲ ዓንተወይ ዝበልካዮ ዕምቀት ታሪኽ ናይቲ ህዝብና እውን እቲ ፖለቲካ ተኣሳሲሩ ዝኸይድ እዩ። ናይ ህዝቢ ኤርትራ ናይ ማዕርነት፣ ናይ ፍትሒ፣ ናይ ፍርዲ ማዕርነት እውን ዘማልእ ጉዳይ ስለ ዝኾነ፣ ድሕነት ሃገር እንዳበልካ ናይ ፖለቲካ ምህራም ማለት ኣይኮነን ማለት እዩ። ኩሉ ግዜ ይኣክል ንድሕነት ሃገርን ህዝብን ክፅውዕ ከሎ ንድሕነት ኢንክሉድ ናይተን ፖለቲካዊ ማሕበራት፣ ውድባት፣ ሲቪካዊ ምንቅስቃስ፣ ውልቀ ሰባት ናይ ኩሉ ዝሓዘለ ማለት እውን የስምዕ። ኣይ ሆፕ እታ ሕቶ መሊሰያ ክኸውን ይኽእል። ቴንክ ዩ ከበሳ ቆላ። እቲ ሕቶ ፅቡቕ እዩ። የቐንየልና። ኣብኣ ክትውስኽ ደልየ ዘለኹ ክቡር ኣቦና ኣንቶኒዮ፣ ኣነ ሶሪ ነጢረ፣ ኣነ ደልያ ዘለኹ፣ እንታይ ኢልካ ነርካ ዓንተቦ? ኣብዚ ሕጂ እዋን ሃገር ትጠፍእ ኣላ እሞ ነድሕና። ይኣክል ከኣኒ ዕላምኡ ሃገር ንምድሓን እዩ። ኦኬ፣ ሃገር ክነድሕን እንተኾይንና እቶም ኩሎም ዜጋታት ሃገር እዮም ከድሕኑ ዘለዎም እምበር ፖለቲካዊ ውድብ ንፖለቲካዊ ረብሓ ሃገራት ናቶም ኣይኮኑን ዝሸባሸቡ። እጅግኦም ኣይሽብሽቡን እዮም። እጅግኦም ንሃገር ምድሓን እዮም ክሽብሽቡ ዘለዎም። ስለዚ እዛ ጉዳይ እዚኣ ከመይ እያ? ፖለቲካዊ ነገራት ማዕረ ማዕረ ምስ ሃገር፣ እቲ ህዝቢ፣ እቲ ሃገር እኮ ኣነ ወናኒኣ ዝብል ክጥህራ ዝደሊ ክበልዓ ዝደሊ ጓዛሚ ኣንበሳ ንርኢ ኣለና። ስለዚ ነድሕና ክበሃል ከሎስ ፖለቲካዊ ነገር ኣነሲ ዕቁብ ናተይ፣ ዕቁብ ናትካ፣ ዕቁብ ናይ ኣንቶኒዮ ኣይበሃልን እዩ። ስለዚ ምድሓን ሃገር ተኮይኑ ምድሓን ሃገር እዩ። እንታይ ኣድለየ ፖለቲካዊ ውድብነት? ምክንያቱ እቲ ይኣክልሲ ህዝባዊ ጭርሖ፣ ብህዝባዊ ጭርሖ ከዓ ህዝባዊ ሕቶ ይምለስ። ንምንታይ ፖለቲካዊ ሃልኪ ኣድለየ? ፖለቲካዊ ሃልኪ ኣብ ዓድኻ እዩ። ተተረዲእኻኒ እዚኣ ፅብቕቲ። Thank you። ከበሳ ቆላ እንድሕር ትሰምዓኒ ኣለኻ ኮንካ፣ ኣብዚ ዝተላዕለ ፖለቲካዊ ሕቶ የለን። ዝለዓል ዘሎ ሕቶ ምዕንቲ ድሕነት ህዝብን ሃገርን እዩ ማለት እዩ። እዚ ዝለዓል ዘሎ ሕቶ ሓድነት መሬትን ህዝብን ኤርትራ እዩ ዝብል ዘሎ ማለት እዩ። ኣብ ትሕቲ እዚ ዘሎ ከዓኒ ኩሉ ፖለቲካዊ ሕቶ፣ ናይ እምነት ሕቶ፣ ናይ ፆታ ሕቶ፣ ናይ ወለዶ ሕቶ ከዓ ብዲሞክራሲያዊ ኣገባብ ክምለስ ይኽእል እዩ ዝብል ዘበግሶ ቃልሲ ዝኸይድ ዘሎ። ሓደ ህዝቢ እዩ ንሓደ ፖለቲካዊ ሰልፊ ዝመርፅ እምበር፣ ሓደ ፖለቲካዊ ሰልፊ ወይ ሓደ ፖለቲካዊ ውድብ ህዝቢ ኣይመርፅን እዩ። እቲ ህዝቢ እዩ ነቲ ፖለቲካዊ ሰልፊ ዝመርፆ። ሓደ ፖለቲካዊ ሰልፊ ሃገር ክመርፅ ኣይክእልን እዩ። እቲ ህዝቢ ናቱ እዩ ንዕኡ ነቲ ፖለቲካዊ ሰልፊ ዝመርፆ ማለት እዩ። ስለዚ እቲ ኣገባብ እቲ ቅዱምን ድሕርን እዩ ክኸውን ዘሎ ማለት እዩ። ሕጂ ኩሉ ግዜ ኣብዚ ናይ ይኣክል ኣነ ሓደ ዝኣምነሉ ዝቃለሰሉ ዘለኹ ሰልፊ ኣሎ ማለት እዩ። ዋላ እውን ኣብዚ ሕጂ ዘምሰናዮ ምሸት ንስኻትኩም ኣብዚ ገዛ ዘለኹም በቲ ዝኣምነሉ ሰልፊ ክትስለፉ ኣለኩም፣ በቲ ዝኣምነሉ ሰልፊ ክትኣምኑ ኣለኩም። እዚ ናይ ይኣክል ስቕ ኢሉ እዩ ድሕር ኢለኩም ኣነ ልዕሊ ሰልፈይሲ ልዕሊ እቲ ሃገር፣ ልዕሊ እቲ ቅዋም፣ ልዕሊ እቲ ሕጊ ኣንቢረ ኣለኹ ማለት እዩ። ኣነ ግን ከም ተራ ዜጋ ኤሪትራዊ ኮይነ በዚ ንኸይድ፣ ነቲ ሰልፈይ ከዓ እዚ ኣካይዳስ ከርብሖ ይኽእል እዩ። ንናተይ ሰልፊ ጥራሕ ዘይኮነ ከዓ ወይ ንናተይ ውድብ ጥራሕ ዘይኮነ ከዓ ነተን ኤሪትራዊ ውድብ እዚ ይኣክል ኣኪብዎ ዘሎ ጎስጒስዎ ዘሎ ህዝቢ ናብ ሓደ መስርሕ ኣንጻር ምልካዊ ስርዓት ህግደፍ ከብፅሓና ይኽእል እዩ ንዕላማታት ናይቲ ርእይቶ ማለት እዩ። ተዘይኮይኑ ኣብዚ ዝተላዕለ ፖለቲካዊ ሕቶ የለን ማለት እዩ። ካልእ ከዓ እታ ቀንዲ ክብላ ዝኽእል ፖለቲካዊ ሰልፊ ህዝቢ ኣይመርፅን እዩ። ህዝቢ ፖለቲካዊ ሰልፊ ዝመርፅ፣ ቫይስ ቨርሲ ማለት እዩ። ፖለቲካዊ ሰልፊ ሃገር ክመርፅ ኣይክእልን እዩ። ሕጂ ተጋድሎ ሓርነት ኤርትራ ኣብ ዝኾነ ሃገር ከይዳ ክትወዳደር ኣይትኽእልን እያ ከም ተጋድሎ ሓርነት ኤርትራ። ኣብቲ ሃገራ ጥራሕ እያ ትወዳደር። ስለዚ እቲ ነገር ክግምጠል የብሉን። መስርዑ፣ ናቱ ኣገባብ፣ ታሪኻዊ ኣመፃፅኡ፣ ክሕሉ ይግባእ እሞ ኣብዚ ዝተላዕለ ፖለቲካዊ ሕቶ የለን ማለት እየ። የቐንየለይ። ኦኬ፣ እስማዕ ኣለኹ ዶ ኣነ? ጽቡቕ መግለጺ፣ ጽቡቕ መግለጺ። ብፍላይ እታ ፖለቲካዊ ውድባትሲ ህዝቢ ይመርጻን እየን፣ ካብ ህዝቢ እየን ዝውለዳ ምባልካ እቲ ዓብዪ ናይ ፖለቲካዊ ትሕዝቶ ክበርህ ክኢሉ። ኣነ ብዛዕባ ይኣክል ሓደ መጽሓፍ ይኣክል ትብል ኣርእስቲ ዝሓዘት ብ2009 ዝተጻሕፈት ብስብሓት በርሀ ብጣዕሚ ትሕዝቶኣ ኩሉ እቲ ጸገማት ኣብ ህዝባዊ ግንባር ሓርነት ኤርትራ ዝነበረት ጽሒፉ ነይሩ። ንዓይ ብዛዕባ እቲ ኩሉ እቲ ጸገማት ናብቲ ውሽጢ ግንባር ዝነበረ ከብል ከለኹ ነታ መጽሓፍ እየ ዝግንጽል። ስለዚ እዚ ይኣክል ከምቲ ዝበልካዮ ንሓርነት ክትገልጸሉ እንከለኻ መምስ መድረኹና እናበርትዐ እቲ መድረኽ ዝጽውዖ ጽውዒት ህዝቢ ወይም ጭርሖ ህዝቢ መስርሕ ናይ ፖለቲካ፣ መስርሕ ናይ ፖለቲካዊ ለውጢ፣ ፖለቲካዊ ውድብ ዘይኮነ ናይ ፖለቲካዊ ለውጢ ከም ዝኾነ ኩላህና ንርድኦ ኢና። ናይ ብሓቂ ጽቡቕ መግለጺ እዩ። ኣነ እንታይ እየ ክሓትት ደልየ፣ ምእንቲ እቲ መድረኽ ናትካ ስለ ዝኾነ፣ ይኣክልሲ መለዓለ ህዝቢ እዩ። ካብ ይኣክል ንላዕሊ ናብ ናዕቢ ህዝቢ ክልወጥ እንተ ደኣ ኮይኑሲ፣ እቲ መድረኽ ከመይ ገይሩ ክሰጋገር ይኽእል? ምኽንያቱ ይኣክል ምልዓል፣ ምጥርናፍ እዩ እምበር፣ እቲ ናዕቢ፣ እቲ ናይ ምልዓል ናይ ህዝቢ ናብ ናዕቢ ክልወጥ ኣለዎ። እሱ እቲ ለውጢ ዘምጽእ፣ ናዕቢ እዩ ለውጢ ከምጽእ ዝኽእል። እዛ መድረኽ እዚኣ ናይ ምስግጋርሲ ብኸመይ ብኸመይ ኮን ክትበጽሕ ትኽእል? እንታይ ምስ ገበርና ኢና ኸ እቲ ናይ ህዝቢ ናዕቢ ናብ ህዝቢ፣ ናይ ህዝቢ ምልዓል ናብ ህዝቢ ናዕቢ ክመጽእ ዝኽእል? ማለት ሪቮሉሽን ክገብር ነቲ ህዝቢ ሲ ኣክሽን ክገብር እንተ ደኣ ኮይኑ ሲ መዓስ ኮን እቲ መድረኽ ክበጽሕ ዝኽእል ኢልካ ትኣምን? የቐንየለይ። እዚኣ ሕቶሲ ዓንተወይ ተተምጻእ ምዓረቐትና ነይራ። ናይ ብሓቂ ጽብቕቲ ሕቶ። ትሰምዑኒ ኣለኹም ዶ? ይስማዕ ዶ ኣለኹ? ኦኬ፣ ቴንክ ዩ። እዚኣ ኣገዳሲት ሕቶ እያ። ቅድሚ ሕጂ እውን ኣብ ገለ ሰሚዐያ ነይረ። ህዝባዊ ናዕብን ህዝባዊ ምንቅስቓስን ህዝባዊ ምልዕዓላትን ዝበሃል ነይሩ ማለት እዩ። ሕጂ እዚ ኣብ መስርዕ እዩ ዘሎ። ወላ ሓንቲ ዝተጋገየ ናይ መስርዕ ኣገባብ ቃልሲ የብሉን። ሓደ እንታይ እዩ፣ ቅድም ህዝቢ ይለዓዓል ወይ ህዝቢ ይንቀሳቐስ፣ ህዝባዊ ምንቅስቓስ፣ ደሓር ከኣ ናብ ናዕቢ ይኸይድ ማለት እዩ። ኣብ ገገሊኡ ቅልጡፍ ናብ ህዝባዊ ናዕቢ፣ ካብ ህዝባዊ ምልዓላትሲ ናብ ህዝባዊ ናዕቢ ዝኸይድ ኣሎ ማለት እዩ። እዚ ግን እቲ ኩነታት ክመቻቻእ ኣለዎ ማለት እዩ። ኢማጂን ሕጂ እዚ ኣብ ኣሜሪካን ኤሮጳን ዝተኻየደ ናይ ይኣክል ኣብ ዓዲ ነይሩ ተዝኸውን ከምዚ ናይ ማለትሲ ናይዚ ኣራብ ስፕሪንግ ዝብልዎ ኣብ ከምኡ ምስ ተቐየረ ነይሩ ማለት እዩ። ንሕና ግን ኣብ ዝተፈላለየ ቦታታት ስለ ዝኾንና እቲ ይስማዕ ኣሎ፣ እቲ መንፈስ፣ እቲ ድሌት ኣሎ ማለት እዩ። ግን ኣብ ዝተፈላለየ ቦታ ስለ ዘለና እቲ ሓይሊ ከም ዝግብኦ ናብ ናዕቢ፣ ብቕልጡፍ ናዕቢ፣ ህዝባዊ ናዕቢ፣ ከም ኣብ በዓል ቱኒዝ ዝተገብረ ወይ ኣብተን ካልኦት ኣብ በዓል ግብፂ ዝተገብረ ኣይከውንን። ግን ንሕና እዚኦም ኩሎም ኤሪትራውያን ካብ ምልዓል ናብ ናዕቢ ኣብ ሃገርና ኔርና ንኸውን፣ ከምኡ ዝተፈጥረ። ግን እቲ ኩነታት እዚ እቲ ኣጸጊሙና ዘሎ ማለት እዩ። ስለዚ ኣገዳስነት ናይዚ ሕቶ ነዚ ናይ ይኣክል ክንከላኸለሉ ኣለና ዘብለኒ ነገር ከዓ ናብኡ ንክበፅሕ እቲ ሎሚ ኣብ ኣስመራ ዝረኣየ ናቱ መንፀብረቕታ እዚ ምልዕዓል ህዝቢ ናብ ናዕቢ ከነሰጋግሮ ንሕና ሓቢርና ብሓደ ኮይና፣ ማለትሲ፣ ናይቲ ኣብ ስደት ዘሎ ማጆሪቲ ልክዕ ብልክዕ ብምትእምማን ብግሉፅነት ነዚ ናይ ይኣክል ጎስጒስና ንቕድሚት ምስ ንኸይድ፣ ሕጂ እኮ ዓዲ እንግሊዝ ናቶም መሪፆም ኣለዉ ማለት እዮም። ናይ በዓል ጀርመን ናቶም ክመርፁ ተስፋ ንገብር። ኣብ ሸወደን እውን ኣብ መንገዲ ኣሎ፣ ናይ ስዊዝ እውን ኣብ መንገዲ ኣሎ። እዚኦም ገይሮም ምስ ናይ ኣሜሪካ ናይ ዓለም ምስ ከዱ ብሓቂ እዚ ናዕቢ እዚ፣ እዚ ትብሎ ዘለኻ ካብ ምልዓል ናብ ናዕቢ ክሰጋገር እዩ። ስለዚ እቲ ኩነታትና እዩ ከምኡ ገይሩና። እቲ ዘሸግረና ዘሎ ተፃዋርነትና ከነልዕል ኣለና። ንሕና ማለትሲ ቶለራንስ ከነልዕል ኣለና። ነቲ ነቐፌታ ብከምዚ ኣገባብ ከነብፅሖ ኣለና ዘብል ምኽንያት ከዓ ቀንዲ እዚ ዘለዓልካዮ እዩ። ስለምንታይ ከምዚ ዘይኮነ ኣተሃላልዋና? እቲ ስርዓት ነዚ ብመደብ እዩ ክሰርሓሉ ፀኒሑ ማለት እዩ። ብመደብ ክሰርሓሉ ፀኒሑ፣ ዋላ እውን ኣብ ውሽጥና ኣትዩ ክኸፋፍለና ፀኒሑ ማለት እዩ። ናይ ነፍሲ ወከፍ ኣብ ፌስቡክ ዘሎ ደላይ ፍትሒ ናቱ ኮፒያ ኒክኔም ወይ ኔም ዘይብሉ ኣሎ ኢለ ኣይኣምንን እየ ኣነ። እዚ እቲ ህግደፍ ዝገብሮ ስራሕ ማለት እዩ። ብኣቋራጭ ገለ ሰባት ግሩሃት ፀቕጥ ኣቢሎም ኤነርጂያ እንድሕር ረኺቦም ንዓኻ ክብልዎ ዝሓሰቡ ናብቲ ስርዓት ይኸይድ፣ ንኣንቶንዮ ተስፋይ ክብልዎ ዝደለዩ ናብቲ ስርዓት ይኸይድ። እዚ ክሰርሓሉ ፀኒሑ ማለት እዩ። ሕጂ ነዚ እሞ ንረኣዮ። ንሕና እኮ እቲ ኣገባብ ቃልስና ጭርሖ ጥራሕ ዘይኮነ እቲ ስርዓት ኣብ ከባቢና ኮይኑ እንታይ ይገብር ኣሎ ክንፈልጥ ክንክእል ኣለና እሞ፣ እቲ ሳዕቤን ስርዓት እቲ ጠንቂ ኣተሃላልዋና ኮይኑ፣ ናይቲ ጠንቂ ጥራሕ መግለፂ ክንከውን የብልናን። እቲ I mean ናይ ሳዕቤናት ጥራሕ ዘይኮነስ እቲ ጠንቂ ፈሊጥና ናይዚ ዝኸይድ ዘሎ ፍልልይ ክንሪኦሉ የብልናን። ብባህሪኡ ግን ኣብ ዓዲ ነንህሉሲ እቲ ስርዓት ከማን ምስ ተቀየረ ናይዚ ኩሉ ነባር ተቃላሳይ፣ ጀጋኑ ተጋደልቲ፣ ምሁራት፣ መንእሰያት፣ ኣዴታት፣ መራሕቲ ሃይማኖት፣ እዚ ድምፂ ሎሚ ናይ ይኣክል ኮ ኣብ ቤተ ክርስቲያናት፣ ኣብ መሳጊድ፣ ኣብ ቤት ትምህርቲ ቆልዑ፣ ኣብ ኣኼባ ናይ ኤሪትራውያን፣ ኣብ ውድባት፣ ፖለቲካውያን ማሕበራት፣ ሲቪክ ማሕበራት ዝለዓል ዘሎ ሕቶ እዩ። ስለዚ ኣብ ሃገርና ነንህሉ ናዕቢ ምኾነ ነይሩ ማለት እዩ። ስለዚ ህግደፍ ከማን ብማዕዶ ኮይኑ ከምዚ ትርእይዎ ዓንተወይ ዝበልኩኹም ናቱ ብዙሕ ፖሊሲታት ክቕይር ገይሩ እዩ ማለት እዩ። ስለዚ ንኣብነት ሳዋሲ ምስ ኣሜሪካ እንታይ ዘዛምድ ኣሎ? ህግደፍ ዝበዓል በዓል ስኢኖምሲ ናይ ሳዋ ኣብ ኣሜሪካ ሕጂ፣ እቶም ኣብኡ ኣብቲ ናይ ህግደፍ ፌስቲቫል ዝተሳተፉ ኣብ ኣሜሪካ ሓደ ካብኦም እንድዒ ኣገልግሎት ናብ ኣሜሪካ ሚሊታሪ ሰርቪስ ገይሩ ድዩ ኣይገይሩ I don't know። ናይ ሳዋ ኣብ ኣሜሪካ ተባዒሉ ማለት እዩ። ስለዚ እቲ ህግደፍ ነቲ ህዝቢ ንምድንጋር ዝገብሮ ብዙሕ ነገራት ንሕና ከማን ኣቐዲምና ክንፈልጦ፣ ክንመኻኸርን ክንጓራራሕን፣ ነቲ ነገር ከዓ ኣቐዲምና ክንፈልጦ፣ ክነፅንዖ፣ እንታይ ክንብል፣ እንታይ ክንዛረብ ክንብል፣ እቲ ዝበልካዮ ሕቶ ኣገዳሲ እዩ። ኣቐዲማ ተትመፅእ ከማን ክንደይ ሕቶታት ምስ ፈትሓተልና። Thank you ሓው ኤነርጂያ። Okay, thank you. Peace for everyone. ኣለኻ ዶ? Peace for everyone. ኣለኻ ተኾንካ peace for everyone. Okay. ኣለኹ ዶ? ስማዕ ኣለኹ ዶ? ሓደ መንሰይ። Okay, thank you. መርሓባ ኣቶ ኣንቶኒዮ ተስፋይ፣ የቐንየልና ስለቲ መግለጺኻ። ኣነ ሓንቲ ሕቶ ኣላትኒ። መብዛሕትኡ ግዜ ኣብ እንገብሮም ሃገራዊ ምትእኽኻባት፣ ከም ሕብረተሰብ ኣብቲ ኣዝዩ ሓያል ጎንታቱ፣ ኣብቲ ኣድማዒ ነጥብታቱ ዘይኮነ፣ ኣብቲ ንኣሽቱ ሕልኽላኻት እሞ ከኣ ብገፊሑ ነቲ ምትእኽኻብ፣ ነቲ ሃገራዊ ምትእኽኻባት ክሃሲ ዝኽእል ነገራት ብዙሕ ግዜ ኣብ ከምኡ ኤነርጂና ነጥፍእ ከም ሕብረተሰብ። እዚ ከኣ ኣብ ሕሉፍ ናይ ተቃውሞ ኣካይዳና ብዙሕ ግዜ ሃስያታት እንዳምጸ ከይዱ። ናይዚ ነገር እዚ ሕመረት ወይ መበገሲኡ እንታይ ኢልካ ትሓስብ? ከም ሕብረተሰብ፣ ከም ውድብ ወይ ከም ውልቃዊ እንታይ ዘይኮነ፣ ብጥርኑፍ ደረጃ ከም ሕብረተሰብ እንታይ እዩ እቲ ጸገምና ኢልካ ናትካ ትንታነ ትህብ ማለት እዩ? እቲ ካልኣይ ነገር፣ ነዞም ከምዚኦም ዝኣመሰሉ ንኣሽቱ ጸገማት ኣብ ውሽጥና ዘለዉ ንዕኦም ሓቒፍና ኪኖ ኣማዕዲና ዓቢ ኣድማዒ ዝኾነ ኣድማሳዊ ዝኾነ ስራሓት ንኽንሰርሕ ከም ሕብረተሰብ እንታይ እዩ ዝጎድለና ዘሎ፣ እንታይ ከ ክንምልእ ይግብኣና ኢልካ ለበዋ ተሕልፍ? የቐንየለይ። እሞ ክልቲአን ብሓንሳብ ክምልሰልና መታን ዶ? ኣነ ግዜ ኣኺላትኒ ኮይና። ስማዕ ኣለኹ ዶ ኣነ? ስማዕ ኣለኹ ዶ? እንድሕር ትከኣል ኮይና ሚስተር ኣንቶኒዮ፣ ብራዘር ኣንቶኒዮ፣ ፍቀድ ድዩ? ፍቀድ ድዩ? ኣለኹ ዶ ኣነ? ኦኬ፣ ሕራይ፣ ሕራይ። ኦኬ፣ እንቋዕ ደሓን መጻኻ ኣንቶኒዮ ተስፋይ፣ ክቡር ሓውና፣ ጽቡቕ ኣስተምህሮ። ናተይ ሕቶ ቬሪ ሲምፕል እያ፣ ምስዛ ናይ ሓውና ኣጠቓሊልካ ክትምልሰን መእተን። ብጽሑፍ፣ ብጽሑፍ፣ ብጽሑፍ ጥራሕ ክትብል ጸኒሕካ እሞ፣ እዚኣስ ናይ ኢሳያስ ቋንቋ እያ ነይራ። ብጽሑፍ ይብሎም ነይሩ። ሪሰንትሊ ሕጂ በዓል መስፍን ሓጎስ ዝተዛረብዎ ናይ ኣብርሃም ተወልደ ብጽሑፍ ኣምጻዮ፣ ብጽሑፍ ኣቕርቦ፣ ገለ፣ ገለ፣ ገለ። ህዝቢ ኣይፈለጠን፣ ሽዑ ኣይፈለጠን። ፈጺሙ ዝፈለጦ ሰብ የለን። ኣብ መንጎ መስፍንን ኣብ መንጎ ኢሳያስን ናይ ኣብርሃም ተወልደ ጉዳይ እቲ ሬስኡ ስጋብ ሕጂ ተዓቂቡ ኣሎ። ቴንክ ዩ ፎር መስፍን። ግን ብጽሑፍ ጥራሕ፣ ብጽሑፍ ጥራሕ ዝብል ዛዕባ ኣነ ኣይተቐበልኩዎን። To tell you the truth፣ ብጽሑፍ ጥራሕ ከምዚ ዓንደ ብርሃን ወልደገርጊስ ዝወረዶ ዓቢ ጉድለት ብጽሑፍ ጥራሕ ክእለይ ድዩ? ከምኡ እንተኾይኑ፣ ድሕሪ መብዛሕትኡ ሰብ ከምኡ ዝኣምን ኮይኑ፣ I don't have any problem። ግን ብጽሑፍ ጥራሕ ሲ ኣይተሰማማዕኩላን ኣነ። ብጽሑፍ ጥራሕ ኢልካ ክትዓጽዎ ፈቲንካ መስለኒ፣ ነቲ ክሓተካ ዝወዓለ ብሕልፊ ናይ ሓይሊ መንእሰይ ሕቶታት፣ ነዚኣን እንድሕር ደኣ ሓጊዝካኒ፣ ጽቡቕ ነይሩ። Thank you። ብዝኾነ፣ ኣዝማሪኖ፣ እታ ሕቶኻ ሓጻር ስለ ዝኾነት፣ ብኣ ክምልስ እሞ፣ ፒስ ፎር ኤቭሪዋን፣ ይቕረታ ግበረለይ። ኣነ ብጽሑፍ ኣይበልኩን፣ ብኣካል እውን ኢለ ማለት እዩ። ኣብ ነፍሲ ወከፍ ናይቲ ንርከበሉ ማሕበረኮም ናይዚ ክቐውም ነቲ ናይ ህግደፍ መሕብኢ ኮይኑ ዘሎ መሽጎራጉር፣ ነቲ ሕብረተሰብ ኣብ ከባቢና ዘሎ እቲ ቅኑዕ ኤሪትራዊ ደላይ ሰላምን ፍትሕን መን ምዃኑ ነፍልጠሉ ተጀሚሩ ስለ ዘሎ፣ ኣብኡ ብኣካል ከይድና ርእይቶና ክንህብ ንኽእል፣ ብጽሑፍ ክንህብ ንኽእል፣ ኣብ ፌስቡክ ወጺና እውን እዝን እዝን ጌጋታት ኣሎ ክንእረም ንኽእል ኢለ። እቲ ሓንቲ ዝበልክዎ እንታይ እዩ? ካብቲ ንዓና ክዕንቅፈና ዝኽእል ሕቶታት፣ ቀሪብና ነቲ ሽማግለ ክንብሎ ንኽእል፣ ሕሹክ ክንብሎ ንኽእል፣ ናህና ናይ ምምኽኻር ኣገባብ እየ ተዛሪበ እምበር፣ ብግድን ብጽሑፍ ክኸውን ኣለዎ ኣይበልኩን። ብኣካል ቀሪቦም እውን ርእይቶኦምን ሓሳባቶምን ክገልጹ መሰል ኣለዎም ማለት እዩ። እዚ ዘሎ ናይ ይኣክል ሽማግለ እውን ነዚ መሰል እዚ ክሳብ ምክልኻል ንኩሉ ውሕስነት ክገብረሉ ዘለዎ ኮይኑ ይስምዓኒ ማለት እዩ። እዚኣ እቲኣ መልሲ። ስለዚ ኣነ ብጽሑፍ ጥራሕ ኣይበልኩን። ብጽሑፍ ሰዲድካ ዝሰምዓካ ተሎ እውን ጽቡቕ እዩ። ከምዚ ሕጂ ሽማግለ ቆይሙ ዘሎ ኣብ ዝተፈላለያ ሃገራት፣ ዝተፈላለየ ርእይቶ ሰዲድና መልሲ ክንረኽበሉ ክንክእል ኣለና፣ ክንክእል ኢና ኸኣ ማለት እዩ። ደዊልና እውን ነቶም ሰባት ከነዘራርቦም ንኽእል። ስለዚ እቲ ፖሲቢሊቲ ኣዝዩ ሰፊሕ እዩ። ስለዚ ነዚ ንዕኡ ንምዕራይ፣ ንምዑ ንምሕያል፣ ንዕኡ ንምዕጣቕ ደኣ ድሌት ይሃልወና እምበር፣ እቲ ተኽእሎታት ኣዝዩ ብዙሕ እዩ ማለት እዩ። ካልእ ፒስ ፎር ኤቭሪዋን ዝበልካዮ ሕቶ ንስኻ መጀመርያ ሓቲትካ ይቕሬታ ግበረለይ። ግን እንታይ እዩ እዚ፣ ንሕና ከም ኤሪትራውያን ሓደ ዓይነት ተመክሮ ዘለና ኤሪትራውያን ዜጋታት ኢና ክንብል ኣይንኽእልን ኢና ማለት እዩ። ብፍላይ እዚ ዳሕረዋይ ወለዶ ኣብዚ 28 ዓመት ኣብ ምንታይ ኩነታት ከም ዝነበረ ንፈልጦ ኢና ማለት እዩ። ዋላ እቲኦም ሕጂ ኤሪትራ ነፃ ክትወፅእ ከላ ደቂ ትሕቲ ዕድመ ዝነበሩ፣ ሕጂ ናብ ኣርባዓታት፣ ናብ 50 ገጾም ዝጸጋግዑ ዘለውን እውን ግዳይ ናይቲ ስርዓት ኮይኖም ማለት እዩ። ሓደ ኣብቲ ማሕበራዊ ናብራ፣ ኣብቲ ባህሊ ኣይተኻፈሉን። ብዘይውዳእ ናይ ሃገራዊ ኣገልግሎት፣ ምኽሪ ወለዶም፣ ኣብቲ ዓበይቲ ወሳኒ ዝኾነ ጉዳይ ናይ ስድራ ቤት፣ ናይ ኣዝማድ፣ ናይ ፖለቲካዊ ህይወትን ናይ ታሪኽ ሃገርናን ኣይተሳተፉን ማለት እዩ። እቲ ናተይ ወለዶ ንዝተወሰነ ግዜ እምበር፣ ኣቦሓጎታትና ብዛዕባ ጥልያን ከዘንትዉ ከለና ኮፍ ኢልና ንሰምዖም፣ ዓባያታትና እውን ኣደዳትና እውን ክዛረባ ክዕልላ ከለዋ ሰሚዕና፣ ኣብ ቃልሲ ተሳቲፍና፣ ቃልሲ ብረታዊ ተጋድሎ ህዝቢ ኤርትራ እንታይ ይመስል ርኢና ማለት እዩ። ብባህሊ ርኢና ኣስተማቒርና ማለት እዩ። እዚኦም ዳሕረዎት ወለዶ ኣብዚ 28 ዓመት ግን ናይዚ ናህና ዋላ ምስቲ ክፉእ ናይ ስርዓት ሃይለ ስላሴ ስዒቡ ናይ ደርጊ ዝመፀ መግዛእቲ እምበር ንሕና ገለ ቀሲምና ኢና ማለት እዩ። እቶም ቅድመና ዝነበሩ ከዓኒ ካብ ድሕሪ ፈደረሽን ክሳብ ኣብ ዩኒቨርሲቲ ትምህርቶም ምስቲ ዝነበረ ቃልስታት ናይ ትምህርቲ ዕድላት ረኺቦም እውን ክሳብ ደረጃ ዩኒቨርሲቲ በፂሖም። ንሕና እውን ከምኦም ብድሕሪኦም ከዓ ገለ ባህልን ትምህርትን ቀሲምና ማለት እዩ። ኣብ ቃልሲ እውን ከምኡ ማለት እዩ። እዚ ብድሕሬና ዝመፀ ወለዶ ግን ካብ ኩሉ እዩ። ካብ ኣካዳሚ ስነ ፍልጠት ማለት እዩ፣ ካብ ባህሊ፣ ካብ ፍቕሪ ስድራ ቤት፣ ካብ ኩሉ ዝተነፍገ ወለዶ እዩ እዚ ማለት እዩ። እዚ ከዓኒ ኣብቲ ኣብ መንጎ እቲ ወለዶታት ኣብ ዘይምትእምማን ዝፈጠረ ማለት እዩ። እቲ ህግደፍ ዝብሎ ዝነበረ ከም ሓቂ ሒዝዎ ንነዊሕ እዋን ክጓዓዝ ጸኒሑ፣ ደሓር ግን ቀስ ብቐስ እንዳበርሃሉ መጺኡ፣ ምስቲ ሓቀኛ ደላይ ፍትሒ ዝኾነ ህዝቢ ክወሃሃደሉ መጺኡ። እዚ ከዓኒ እቲ ስርዓት ዝዘርኦ እሾኽ ኣብ ሕብረተሰብና ስቅያት፣ ኣብቲ ባህሊ፣ ኣብቲ ኣተዓባብያ፣ ኣብቲ ማሕበራዊ ናብራ ዘምፅኦ እዩ ማለት እዩ። ዋላ ብቀረብ ከማን እንድሕር ርኢናያ፣ ማይ ኣይረክብ፣ እኽሊ ኣይረክብ፣ እኹል መግቢ ኣይረክብ ወለዶ እዩ እዚ ምሳና ሕጂ ኣብ ስደት መፂኡ ይኣክል ዝብል ዘሎ ማለት እዩ። ሕጂ ግን ተረዲእዎ ማለት እዩ። ምክንያቱ ሕጂ ሕጂስ ወረ እቲ ኣብ ኤሪትራ ዘሎ ስርዓት ብግሉፅ ዝዛረበሉ ዘሎ እዩ ማለት እዩ። ይዝከረኩም እንድሕር ኮይኑ፣ ሓደ እዋን ናይ ኣልጀዚራ ጋዜጠኛ ኣብ ባፅዕ ከይዳ ኢንተርቪው ኣግቢራቶ፣ 2007 ይመስለኒ፣ I mean 2017፣ ኣብዚ ናይ ኣፍሪቃ ናይ ምፅራይ ኩዕሾ ኤሪትራዊ ኮይኖም እታ ጋንታ ብምሉእ ጠፊኣ። እታ ጋዜጠኛ ዝሓተተትሉ እዋን እዩ። ሽዑ መላኺ ጃንዳ ስርዓት ህግደፍ "You are a liar" ይብላ ነይሩ፣ ሓሳዊት ኢኺ ክብላ ነይሩ ማለት እዩ። እታ ጋዜጠኛ ንዓዲ እንግሊዝ ምስ ተመለሰት ኣብ ጋርዲያን ነዊሕ ሓተታ ፅሒፋ፣ ካብ ዱበይ ንኤሪትራ ክትከይድ ሰሙን ከም ዝተፀበየት፣ ንኤሪትራ ምስ ከደት እውን ባፅዕ ወሪዳ ኢንተርቪው ከተግብሮ ክንደይ ስግኣታትን ክስታይ ከም ዝነበራ ገሊፃ። ኣብ ቅድሚኣ ከዓ ኣጓዕቢዑ ማለት እዩ። ሓሳዊት ኢኺ፣ ዝለኣኹኺ ፈልጦም እየ፣ ዋላ ጭብጥታት እንዳቕረበትሉ ማለት እዩ። ሎሚ ግን እንታይ ኢሉ? ኣብ እስራኤል ብዓሰርተታት ኣሽሓት 40,000 ዝበፅሑ ስደተኛታት ኣለዉ። ኣብ ሊብያ ከምኡ። ኣብ እንታይ ክገብሩ እዮም ከይዶም ኢሉ ባዕሉ ማለት እዩ። ስለዚ እዚ እቲ ሓቂ ዝፈጥሮ ዘሎ፣ እዚ መንእሰይ ከዓ ናብቲ ደላይ ፍትሒ ገፁ ክቐርብ ዝገብሮ ዘሎ እዚታት እዩ እሞ፣ እዚ ከዓ ብናይ ኩልኹም ኣብዚ ዘለኹም ደለይቲ ፍትሒ ክዕረ ዝኽእል፣ ክሕየል ዝኽእል ባይታ ደኣ እምበር ክደክም ዝኽእል ወይ ክጠፍእ ዝኽእል ባይታ ኣይኮነን። ህዝብና ከዓ ሎሚ ቆልዑ ይኣክል ከም ሞዴል ቋንቋ ወይ ከዓ ቃል ወሲዶም ይኣክል ይብሉ ኣለዉ። ኣብ ዝተፈላለየ ከም ዝሰምዕዎም ኢናፍ ኢዝ ኢናፍ ይብሉ። ስለዚ ንሕና ከዓ ነዚ ሕብረተሰብ እዚ፣ ነዚ መንእሰይ ሓድሽ ወለዶ ክንሕብሕቦ፣ ክንሰምዖ ዝግባኣና እሞ፣ እዚ እቲ ድሕረ ባይታ ናይቲ ኣብ ደንበ ተቃውሞ ከሰማምዓና ዘይጸንሐ ማለት እዩ። ንሕና መንእሰያት ናብ ህግደፍ ጓይላ ክገብሩ ከለዉ ይኸዱ ነይሮም፣ ሓቂ እዩ። ነዞም መንእሰያት እዚኣቶም በዚ ጸገም እዚ ሓሊፎም እዋኖም ዝዛነየሉ፣ ዝዕልሉሉ ቦታ ክንፈጥር ከም ዘለና ከማን ገይሮምና ማለት እዩ። ሓቂ ከዓ ባህልና፣ ፖለቲካዊ እምነትና፣ ድሕነት ሃገርና ተታሒዙ ክኸይድ ስለ ዘለዎ፣ ነዚኦም መንእሰያት እዚኣቶም ከማን ዝዛነየሉ፣ ዝዕልሉ፣ ምስ ዕድሚኦም መዛንኦም ዝራኸብሉ ኣጋጣሚታት ክንፈጥር፣ ምስኡ ከዓኒ እንዳመኸርና፣ እንዳኣለና ክንከይድ ከም ዘለና፣ ናይ ጓይላ ሰባት ዘይኮና፣ ብድሕሪት ዝተርፈና ዕማም ስለ ዝኾነ፣ ኣብዚ ኣስተብሂልና ክንጉስጉሶም እንድሕር ክኢልና፣ ናይቲ ትብሎ ዘለኻ ኣሉታዊ ተርእዮ ክውገድን ክተርፍን ይኽእል እዩ እሞ፣ መሊሰልካ ክኸውን ተስፋ ገብር። የቐንየለይ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ። ስማዕ ኩሉ ተስፋ ገብር፣ ስማዕ ኣለኹ ዶ? ስማዕ ኩሉ ተስፋ ገብር። ኣይ ቲንክ ናይ መጠረሽታ ሕቶ ናይ ናቱ ተቐቢልና ብድሕሪኡ ንለበዋን ርእይቶን ክንከይድ ኢና። መርሓባ ብጻይ። ኦ፣ ባሕሪ መጺኻ። ኦኬ፣ ዕድል ኣብኣ ኣለኻ። ቀልጢፍካ ኣስተያየት ኣርኪብካ እሞ፣ ድሕሪ ባሕሪ ናብ ርእይቶን ለበዋን ክንከይድ ኢና፣ ክቡራት ኣሕዋት። ድሕሪ ባሕሪ ክልተ ንኣሽቱ ሓበሬታ ኣለዋኒ። ናይ ጽባሕ ዕለት 17 ቀዳም ማለት እዩ። ክልተ ጋይሽ ኣለውና። ኣቶ ኪዳነ ሓጎስን ኣቶ ሲሄን ብፁዕ ኣምላኽን ኣለዉ ምሳና። ኣገዳሲ ኣርእስቲ ሒዘልኩም መጺኦም ጽባሕ። በቲ ብቐዳማይ እውን ዝሓለፈ ቀዳም ዝሃቡና ፕሮሚስ ማለት እዩ። ናይ ጽባሕ ኣጋይሽና እዮም። ብድሕሪ ባሕሪ ናብ፣ እስከ ኣብ ሪጋ ዘለኹም ምልክት እሞ ሃቡኒ። ሕቶታት እንድሕር ኮይኑ ናትኩም፣ ንሕቶታትና መታን ክንዛዝም ኣቐድም ኣቢልኩም ኢድኩም ሓፍ ኣብሉ ፕሊስ። ናቱ ኣበይ ኣለኻ? ናቱ ናበይ ደኣ ኬድካ? ርእይቶ እዩ ዘለካ ዋላ ኮምፒውተር ኣውጺኣትካ? ኮምፒውተር ድያ ኣውጺኣቶ? ኮምፒውተር ኣውጺኣቶ ኣላ ማለት እዩ። ናቱ፣ ኦኬ፣ ናቱ እንድሕር ዘየለ ኮይኑ፣ ባሕሪ ኤርትራ፣ ጎን ጎፋር፣ ጎፋር ጎን ትሓትት ትኽእል። ታንክ ዩ ሃይለ። ስማዕ ኣለኹ ዶ? ስማዕ ኣለኹ። ኦኬ፣ ታንክ ዩ። ኣነ እሲ ታንክ ዩ፣ ኣብ ዝውር ስለ ዝነበርኩ፣ ታንክ ዩ ሃይለ መንግስቲ ዕድል ዝሃብካኒ። እተወደአ ይመስለኒ ነይሩ ከማን ናይ ሕቶ። ግን ናብ ሕቶይ ክኣቱ፣ ቅድሚ ናብ ሕቶይ ምእታወይ፣ ኣንቶኒዮ፣ እቲ ነዊሕ ግዜ ዝከረኒ ኣብ ኣዝማሪኖ.com ትጽሕፎ ነበርካ ጽሑፋት ክሳብ ሎሚ ብዘይ ምሕላል፣ ብዘይክውን እቲ ናይ ቃልሲ ታሪኽካ ዘደበሰ ዘይፈልጦ፣ ሓደ ካብቶም ትሕብነኒ ምዃንካ ገልጸልካ ፈቱ። ብዛዕባ እቲ ክንዛረቦ ጸናሕና፣ እቲ ናይ በዓል ይኣክል ብሰፊሕ ኣብዚ ገዛ ስለ ንካትዓሉ ኣብኡ ከይኣተኹ፣ ኣብ ክልተ ነጥቢ ክኸይድ ይደሊ። ሓንቲ፣ ንስኻ ከም ሓደ ተቓላሳይ ኣብዚ ናይ ሚድያ፣ ሕጂ እቲ ከስዕረና ዝኽእል ሚድያ እንድዩ። ኣብዚ ናይ ሚድያ ሕጂ ዋላ ፓልቶክ ሓዊስካ ከምቲ ናትካ ሚድያ ይኹን፣ እቲ ሚድያ ተርኡ ምስቲ ኣብ ባይታ እንታይ ጋጋ ትፈጥር እሞ፣ እቲ ጋግ ከዓ እንታይ ድማ ትፈጥረልና ክእል? ኣብኡ ቁሩብ ብኸመይ ክኸይድ ኢልካ ዝሓስብ ክንመሃረሉ ኢለ ይደሊ። ምክንያቱ ካብቲ ዋላ ምስ ሓይሊ መንእሰይ ኣብ ከምዚ ብዙሕ ስለ ዝካታዕ ኣብኡ እንታይ ፀገማት ከምፃልና ይኽእል። ምክንያቱ ንሕና ኤርትራውያን እቲ ኮንቪክሽን ናህና ሓይሊ ካብቲ ኮንቪክሽን ካብቲ ድሌታት ዝመፅእ ከዓ ብዙሕ ግዜ ኣነ ከምኡ ዝመስለኒ እቲ ናይተን ውድባት ፀገም እውን ዚሮ ሳም ጌም ዝበሃል። ሕጂ እንታይ ማለት እዩ? ክልተ ሓያላት ሰባት ክልተ ፅቡቕ ሓይሊ መፅእ ግን ኔጋቲቭ ይኸይድ፣ ካንስል ኣውት ዝገብር ዚሮ ኸውን። ምድረ ፃዕዳ ከምኡ እዩ ንዓና ዝፈርደና ከማን ናይ ኣፍሪቃ ፀገም ዚሮ ሳም ጌም። ምክንያቱ ናይ ሓባራዊ ናይ ብምብፃሕ ሕጂ ክሕፅራ ቀዳመይቲ ሕቶይ ናይ ሚድያ እዚ ሕጂ ዘለና ሚድያ ብጠቕላላ ከመይ ገይሩ እዩ እቲ ኣብ ሚድያ ዝዝረብን እቲ ኣብ ባይታ ዘሎ ዝካየድን ነቲ ጋግ ሲ ከመይ ከነፅብቦ ንኽእል? ሓንቲ ንሳ እያ። ካልኣይቲ ሕቶይ ንስኻ ከምቲ ነዊሕ ተኸታተልኩኻ ከም ሓደ ናይ ሚድያ ሰብ ነታ ሓይሊ ናትካ ነታ ናይ ማይክሮፎን ኣብ ኣሜሪካ እታ ቡልፒት ፓወር ብልዋ ንዓኣ ከመይ ጌርካ ኢኻ ትፈልያ ካብቲ ናትካ ኮንቪክሽን ካብቲ ናትካ ሓያል ርእይቶ ንዓኣ ፈልያ እቲ ፌር ናይ ሚድያ ኣብዚአን ክልተ ተበርክተልና ደስ ብለኒ። ታንክ ዩ፣ ታንክ ዩ ሓይል መንእሰይና። እንድዒ መቸም ብዛዕባ እዚ እታ ቀዳመይቲ እኮ ኣገዳሲት ሕቶ እያ። ብዛዕባ ናይ ደንበ ተቃውሞ ናይ ሜድያ ተርኡ ምስቲ ኣብ ሃገርና ዘሎ ባይታ ይብል ማለት እዩ። ሕጂ ሜድያ ናይ ደንበ ተቃውሞ ክንብል ከለና እቲ ብጎኒ ዝመፀና ናይ ህግደፍ ሜድያ እውን ኣብ ግምት ክኣቱ ዘለዎ ማለት እዩ። ሓደ እንታይ እዩ እቲ ንደንበ ተቃውሞ ዝፍንጥሕ ሜድያ ኣሎ ማለት እዩ። እቲ ሓደ ከዓ ንህዝቢ ክጥርንፍ ዝደሊ ሜድያ ኣሎ። እቲ ሓደ ከዓ ነፃ ሜድያ ዝኾነ ኣምፂኡ ናይ ሕማቕን ፅቡቕን ዝዛረብ ሜድያታት ኣሎ ማለት እዩ። ከይድና ከይድና ግን ኣብቲ ሓፈሻዊ ብዛዕባ ናይ ደንበ ተቃውሞ ሜድያ ክንርኢ ከለና ግን ነናቱ ኤዲቶርያል፣ ነናቱ ስታፍ ዘለዎ፣ ብናቱ ስምዒትን ዝንባሌታትን ዝኸይድ ብምህላው እዚ ነቲ ደንበ ተቃውሞ ከምቲ ህግደፍ ዘካየዶ ሓደ መምርሒ ዘለዎ ሜድያ ኣይኮነን ማለት እዩ። ሓደ እቲ ኣብ ደንበ ተቃውሞ ዝቃላሕ ሓቅነቱ ወይ ከዓኒ እቲ ክውን ኩነታት ንምርግጋፁ እዩ። ግዜን ፃዕርታትን ናይ ሓበሬታ ዘድሊ ማለት እዩ። በቲ ካልእ ሸነኽ ኣብ መንጎኡ ናይ ምውድዳራት ኣለዎ ማለት እዩ። ኣብቲ ደንበ ተቃውሞ ኮይኑሲ ናይ ምውድዳራትን ነቲ ናይ ደንበ ተቃውሞ ባይታ ናይ ምብሓት ዝካየድ ኣሎ ማለት እዩ። እዚ ተራእዩ ኣብ ደንበ ተቃውሞ ርእይቶ ደንበ ተቃውሞ እዩ። ኣብ ፓልቶክ እውን ቅድሚ ሕጂ ማዕረ ክንደይ ምቅንፃላት ተኸይዱ እዩ። ብተመክሮ እውን ክንደይ ናይ ፓልቶክ ሩም ነይሩ፣ ሕጂ ክንደይ ኣለውን ብተመክሮ ክትበፅሕዎ ትኽእሉ ማለት እዩ። ስለዚ እቲ ናይ ኣብ ስደት ዘሎ ናይ ህዝብና ሓደ እቲ ህግደፍ ዝተጫረቶ ሸነኽ ኣሎ ማለት እዩ። ግን ንሱ ብቐሊል ኢኻ ትፈልጦ። ናይ ህዝቢ ሜድያ ኢሎም ኣንጻር ህግደፍ ክትዛረብ ምጀመርካ ይሰጉኻ ወይ ቀይሕ ይህቡኻ ማለት እዩ። ካልእ እቲ ካልኣይ ሸነኻ ኣብ ምውድዳር ዘሎ ማለት እዩ። እቲ ሳልሳይ ከዓኒ ጭቡጥ ሓበሬታ ዘይብሉ ናይ ባዶ ስስተ ዓይነት ዝዝርግሕ እዩ ማለት እዩ። እዚ ጠባያት ናይቲ ኣብ ሜድያ። ካልእ ካብ ገገዛና ኮይንና ነመሓላልፎ ብናይ ፌስቡክ እሱ እውን ሜድያ ምዃኑ ኣይተርፎን እዩ ማለት እዩ። ስለዚ ነቲ ናይቲ ህዝቢ ቃልሲ ብብዙሕ መንገድን ኣገባባትን ይዕንቅፍ እዩ ማለት እዩ። ሕጂ ዓበይቲ ሜድያ ኣለዋ። ሓደ እቲ ባእሰና ክሳብ ኣስመራ ድኣቱ፣ እቲ ናይ ኤሪ ሳት ዝበሃል ከዓ ናይ ኤርትራ ዝኣቱ፣ ከምኡውን ካልእ ንኣሽቱ ከምዚ ጆይን ገይሮም ክስታይ ዝገበሮ ክዓብን ክምዕብልን ክምእኸልን ዘለዎ ናይ ዜና ዓቕምን ባይታን እዩ ማለት እዩ። እቲ ሜድያታት ብገንዘብ ህዝቢ ዝኸይድ ዘሎ፣ ስለዚ ህዝቢ ዕላማታቱ ንምዕዋት ናቱ ጠለብ ክገብር ስለ ዘለዎ፣ ነቲ ዝኸይድ ሜድያታት እውን ንሱ ዝቋፃፀሮን ሓቀኛን ቁንዕን ዝኾነ እዋናዊ ሓበሬታ ከመሓላልፍ ከገድደን ክኽእል ኣለዎ፣ ገንዘቡ ክሳብ ዝኸፈለ ማለት እዩ። ካብቲ ገገሊኡ ናይ ሜድያ ኣሉታዊ ሸነኹ ብዛዕባ ናይ ህልው ኩነታት ኣብ ኤርትራ ኢሎም ብሬክላም ርሑካ ኢኻ ትመልቐው ማለት እዩ። ሬክላም ክትሕልፍ ማለት እዩ፣ ብዛዕባ እቲ ህልው ኩነታት ክትሰምዕ። እዚ ሞራል ኣይኮነን ከማን ማለት እዩ። ብሬክላም እንዳገበርካ ብዛዕባ ህዝቢ ክትቃለስ ጉጉይ እዩ ብናተይ ወገን ማለት እዩ። ስለዚ ነዚ ረብሓታት ዘሎ ሜድያ ህዝብና ክነፅጎ ክኽእል ኣለዎ ማለት እዩ። ስለዚ እዚ ናይ ኣክል ምልዓል ክማን ነዚ ዋላ እውን እዚ ገለ ተኣታትዩ ኣሎ ምስዚ ናይ ኤሪሳት ከማን ከምኡ ይረኣዩ። ስለዚ ካብዚ ርሒቖም ናይ ህዝቢ ሓገዝ ብልክዕ ናይ ህዝቢ ሓበሬታ ከቕርቡ ዝግብኦም ስለ ዝኾነ ብዛዕባ እዚ ናይ ሜድያ ዘልዓልካዮ ኣገዳሲ እዩ ማለት እዩ። ካልእ ብዛዕባ ንዓይ ዝሓተትካኒ፣ ኣነ ሓደ ካብዚ ኣነ ኣብ ሜድያ ዘቕርቦ ሞስትሊ እዚ ሰነድ እዩ ማለት እዩ። ሰነድ እዩ እቲ መብዛሕትኡ ናህና ናይ ቲቪ ሰነድ ነመሓላልፎ ከዓኒ ብኣካል እቶም ሰባት መፂኦም ዝዛረብሉ ደኣ እምበር ናይ ቲቪ ሰነድ ወይ ከዓ ናተይ ድሌት ንምርኣይ ወይ ከዓ ኣይኮነን። እንታይ ደኣ እቶም ሰባት መፂኦም ኣብቲ ሰነድ ይዛረቡ፣ ገገለ ሕቶታት የቕርብ ማለት እዩ። ስለዚ እቶም ኣብቲ እዋንቲ ዝነበሩ ሰባት ተጋደልቲ ይኹኑ ኣብ ዝተፈላለየ ተመክሮ ዝነበሩ በዚ ኣገባብ እዚ ምስ ህዝቢ ከም ዝራኸቡ ንገብር ማለት እዩ። እቲ ህዝቢ ከዓ ብቐጥታ ንቲቪ ሰነድ ዘይኮነ ነቶም መደረ ዘቕረቡ ወይ ቃል ዘቕረቡ ሰባት ሕቶኦም ይቐርብ ማለት እዩ። እዚ እቲ ናህና ኣገባብ ማለት እዩ። ግን ኣነ ኣብዚ ተመክሮይ ንዓይ ዝመስሉ ወይ ምሳይ ዘለዉ ሓደ ሰልፊ ዘይኮነስ ናይ ዝተፈላለዩ እምነታት ዜጋታት መንእሰያት ዋላ ዝተፈላለዩ ናቶም ተመክሮ ብቲቪ ሰነድ መልእኽቶም ከመሓላልፉ ክንገብር ጸኒሕና ማለት እዩ። ስለዚ እቲ ናይ ሜድያ ብዙሕ ክቐርብ ዝኽእል ክሪቲክ ኣለዎ ማለት እዩ። ስለዚ እቲ ዘቕረብካዮ ሕቶ ናይ ብሓቂ ጽቡቕ ሕቶ እዩ። ነዚ ናይ ይኣክል ዝኸይድ ዘሎ ከዓኒ ይኣክል ሓደ ነፃ ዝኾነ ናይ ሜድያ ካብ ሬክላም እዚ ሱቕ ኢልካ ማለት ሲ ኣብ ሓሙሽተ ደቂቕ እንዳቋረፀ ዝቐርብ ዜናታት ገዲፎም ብዕቱብ ቃልሲ ናብቲ ናይ ህዝቦም ሓበሬታ ከስተብህሉ በዚ ኣጋጣሚ እዚ ክላቦ ይደሊ እሞ እቲ ዘቕረብካዮ ሕቶ ጽቡቕ እዩ። ናተይ ብወገነይ ከዓ ንሱ ይመስል። የቐንየለይ፣ ወዲየ ኣለኹ። ማይክ ፍሪ። የቐንየለይ። ሰላም ሰላም፣ ሓንቲ ሕቶ ተፍቅደልና ዲኻ ሓይሊ መንእሰይ? ኦኬ፣ ታንክ ዩ። ሃለው፣ ሰላማት ኩላትኩም ክቡራት ኣሕዋት ካብ ላዕሊ ክሳብ ታሕቲ። ሰላማት ኣቶ ኣንቶኒዮ ተስፋይ፣ ጽቡቕ መግለጺ ክትቦ ዘምሰኻ። ድንጉ ኢለ ኣትየ ግን ብዙሕ ሰሚዐካ እየ። ኣነ ናተይ ሕቶ ተመሳሳሊ ዳርጋ ናይዚ ፕሊስ፣ እንታይ ፕሊስ ቨሪ ዲ ፕሊስ ገለ ኢለ ዛረብ ዝነበረ ቀዲም ቁሩብ ትመሳሰለ ኣቶ ማለት እዚ ናይ ይኣክል ንሕና ከምቲ ጀሚርዎ ዝነበረ እዚ ናይ ይኣክል ሕጂ ቁሩብ ዝሕትል ዝበለ ይመስል። ግን ከም ህዝቢ ንሕና ንስኻ ከም ዝተዓዘብካዮ እቲ ኩሉ ወላ ክንደይ ምሁራት ወላ ክኢላታት ኢንተርቪው ጌርካ ትገብሮ ስራሓት ናይ ብሓቂ ጽቡቕ እዩ። ሕጂ በቲ ዝተዓዘብካዮ ንስኻ ፎር ኤግዛምፕል በዚ ናይ ዋሽንግተን ዲሲ ሕጂ ብዙሕ ጎደሎ ነይርዎ ገለ እንዳበልና ዝተፈላለየ ሕጂ ሰባት ዳርጋ ንወርሒ ዝኣክል ንኡ ክነቕፉ ገለ መለታት ብዙሕ ግዜ ይረአ። ክንድቲ ንሕና ነቲ ዝጎደለ እዚ ኣጉዲልኩም ጀሚርኩሞ ዘለኹም ነዚ ኣሪምኩም ከ ኣጆኹም ኢልና ክንዲ ነተባብዖም ተቃወምቲ እንዳተባሃልና በቲ ሓደ ከዓ ዳርጋ ከምዚ ደገፍቲ ናይቲ ስርዓት ኮይና ነቱ ዝፍትን ዘሎ ነናእሶ ዳውን ክንገብሮ ብዙሕ ነገር ንኸውን። ሓደ ሓደ ግዜ ሲ እንታይ ይብሉ እዞም ኣቦታት ክምስሉ ሕቶ ዶ ዋላ ርእይቶ ኣቲኻ ናቱ ሕቶ ዋላ ርእይቶ? ያ፣ ሕቶ እያ። ኣብ ሓውሲ እንታይ እስሙ ሓዊሰላ ኸውን እየ እምበር እቲ ሕቶ እያ። እቲ ሕጂ እቲ ኣይትብዝሑ ኣይመርገምን ኣይትርብሑ ደኣ መርገም ዝበሃል እንታይ እስሙ ኣሎ። ስለዚ ንሕና ሲ ኣብቲ ሶሉሽን ንኣና ክዕውተና ዝኽእል ክንዲ ንፅዕር መብዝሕቲ ግዜ ኣብ ዝተፈላለየ ኮለል ክንብል እንታይ እስሙ ኢና ንረአ። ሕጂ እዚ ናይ ይኣክል ብናትካ ብዝተዓዘብካዮ ፅቡቕ ይኸይድ ኣሎ ዶ ትብል ወይ እንታይ ብዝከኣለና ከዓ ናብ ዝወሓደ በብሃገሩ ተኮይኑ ኣንፈት ኮይኑስ ንኩሉ ዝጥርንፍ ናብ ምስራሕ ተስፋ ዘሎ ንስኻ ብዝተዓዘብካዮ እንታይ ከመይ ይኸይድ ኣሎ ትብል? ነዚ እንታይ ከ ክንገብር ክንክእል ኣለና ትብል ርእይቶ እያ ዘለትኒ። Thank you። የቐኔለይ ናቱ። እቲ ውሳኔ ናይ ነፍሲ ወከፍ ውልቀ ሰብ ኤሪትራዊ ኣብ ሃገር ኣብ ሓንቲ ዲሞክራሲያዊት ኤሪትራ ዘለዎ ረብሓ ዝተኣሳሰር እዩ ማለት እዩ። ኣነ ኣብዚኣ ዲሞክራሲያዊት ልዕላውነት ሕጊ ዘለዋ ሃገር ረብሓ ኣለኒ ዝብል ህዝቢ ናይ ዝረባረበሉ መድረኽ እዩ ማለት እዩ። ሕጂ እንታይ እዩ ሜዳ ክንወፅእ ከለና ሲ በቃ ካላሽን ሒዝካ ደትንክፈካ ሰብ የለን፣ ተጋደልቲ ሓያላት እዮም እዩ ነይሩ ማለት እዩ። ግን እቲ ገድሊ እውን ንባዕሉ ዝገዝኦ ሕግታት ነይርዎ ማለት እዩ። ነቲ ዓጢቕካዮ ዘለኻ ብረት ናይ ኢድ ቦምብታት ንዑ ከዓ ዝገዝእ ሕግታት ነይርዎ ማለት እዩ። ሕጂ ኣብዚ ተበጊስና ዘለና ዓብዪ ሃገራዊ ጉዳይ ከዓ ዝገዝኣና ከባቢና ኩሉ ናይቲ ሃገርን ህዝብን ጉዳይ እውን ዝገዝኣና ኩነታት ክህሉ ናይ ግድን እዩ ማለት እዩ። ግን ከምቲ ዓንተወይ ሓደ ሓቲቱኒ ነይሩ ብዛዕባ ማለትሲ ምእንቲ መጎስ ትሕለፍ ኣንጭዋ ኣሎ ድዩ ኢሉኒ ሓቲቱኒ ማለት እዩ። ግን ኣነ ምእንቲ መጎጎ ትሓልፍ ኣንጭዋ ክትህሉ የብላን እየ ዝብል ማለት እዩ። ኣብዚ ሕጂ በፂሕናዮ ዘለና ደረጃ ዋላ እታ መጎጎ ትሰበር ሓቅነት ክህሉ ኣለዎ እየ ዝብል ማለት እዩ። ሕጂ ናይቲ ሓቅነትና ሓይሊ ምስቲ ኣብ ሃገርና ዝረአ ዘሎ ኣብ ህዝብና ዝረአ ዘሎ መዋፅኢ ክኸውን ኣለዎ እቲ ነዚ ሕቶ እዚ ከነልዕል ከለና ማለት እዩ። ስለዚ ምስ ዝኾነ ይኹን ጉድለታቱ ክቕፅል ኣለዎ ማለት ዘይኮነ ሎሚ ሓደ ኢንስቲቱሽን ወይ ከዓ ሓደ ሽማግለ ቆይሙ ዘሎ በብሃገሩ ንዕኡ ክንዛረቦ ንኽእል ማለት እዩ። ብኣካል ኣብዚ መፂና ክንዛረብ ንኽእል፣ እዚ እዝን ፍልልያት ኣሎ ንብል ማለት እዩ። እቲ ፍልልያት ግን ቦትኡ ከነትሕዞ ኣለና ማለት እዩ። ኣበይ ቦታ ዝሕዝ? ማዕረቲ ሃገራዊ ጭርሖ ድዩ ክኸይድ? ማዕረቲ ይኣክል? ናህና ኣብ ሰባት ድዩ ዘሎ እቲ ነቐፌታ? ኣብ ሃገር ድዩ ዘሎ ነቐፌታ? ኣብቲ ኣገባብ ናይ ይኣክል ጭርሖ ዘሎ እዚ ከነነፅሮ ይግብኣና። እንተዘይኮይኑ ንሕና ደኒና ክንሕልፎ ዝግብኣና ወይ ከዓ ደኒና ክንሓልፎ ዘለና ጌጋታት እንዳሃለወ ስቕ ኢልና ንኸይድ ማለት ኣይኮነን። ኣብዚ ክንሕይል ኣለና፣ ኣብዚ ክንጎርሕ ኣለና፣ ኣብዚ ክንተሓባበር ኣለና፣ ኣብዚ ክንረዳዳእ ክንክእል ኣለና ማለት እዩ። ናይ እንካን ሃባን ርክብ ክህልወና ኣለዎ። ጥዕና ዘለዎ ዝምድናታት ክህልወና ኣለዎ። ንሕናን ንስኹምን ዘይኮነ ንሕና እንዳበልና ኢንክሉድ ናይቶም ሕቶ ዝቐርቦም ናይቶም ሕቶ ዘቕርቡ ማለት እዩ። ንሕና ኩልና እዚ ናህና እዩ፣ ዋናታቱ ኢና ደኣ እምበር እዚ ትገብርዎ ዘለኹም ዘይኮነስ እዚ ንገብሮ ዘለና እንዳበልና ክንቀራረብ ክንክእል ኣለና ማለት እዩ። እዚ እዩ ከዓ ንህግደፍ ኣርዒድዎ ዘሎ ማለት እዩ። ህግደፍ ኮ ከም ሎሚ ዓመት ርዒዱ ይፈልጥን እዩ። ህግደፍ ከም ሎሚ ዓመት ፖሊሲ ናቱ ገላቢጡ ኣይፈልጥን እዩ ማለት እዩ። ህግደፍ ድርብ ኣማኸርቲ ካብ ኤሪትራ ብተብተብ ክሳብ ዝልእኸሉ ናይ ይኣክል ፃውዒት ኮ ርኢናዮ ንፈልጥን ኢና ማለት እዩ። እዚ ግን እንታይ እዩ? ነቲ ክግበር ዝፀንሐ ቃልሲ ትሑት ግምት ንምሃብ ኣይኮነን። እንታይ ደኣ ኣብቲ ክካየድ ዝፀንሐ ቃልሲ መሰረት ገይሩ ዝህነፅ ዘሎ ናይ ህዝባዊ ምልዕዓልን እዩ እሞ፣ ስለዚ እቲ ንሕና ክንገብሮ ዘለና ኩሉ ብዘይነሓፍነት ቀሪብና ብኣገባቡ ስርዓቱ ኣካይድኡ ናይ ምፍላጥ ተዘይኮይኑ ክሕባእ ዘለዎ ክዕበጥ ዘለዎ ጌጋ ስለ ዘሎ ኣይኮነን። ኩሉ ግዜ ነቲ ዝተበገስናሉ ዕላማ ኣብ ቅድሜና እንድሕር ኣቐሚጥና ነቲ ዕላማ ኢና ነንጥምት። ትሕቲ እቲ ዕላማ ዘሎ ኩሉ ክንፈትሖ ክንክእል ኣለና። ከምዚ ክዝረብ ፀንሐ ናይ ሜድያ ጉዳይ፣ ናይ ዝተፈላለየ ቦታታት ዘምፆ ሕቶ፣ ናይ ዝተፈላለየ ተመክሮ ዘምፆ ሕቶ፣ ናይ ፆታ ናይ እምነት ዘምፆ ሕቶ ኣብ ትሕቲ እዚ ሃገራዊ ዕላማ ክስራዕ ክኽእል ኣለዎ ማለት እዩ። እዚ ከዓ ህዝባዊ ምልዓል ክሳብ ዝኾነ ከነበግሶ፣ እግሪ ከነትክሎ፣ ክነሕይሎ፣ ክንዕጥቆ ኣካል ናቱ ክንከውን ኣለና ማለት እዩ። እዚኣ እንድሕር ሕጂ ሃሪምናያ፣ ነቒፍናያ፣ ነቒስናያ፣ ኣጓዲልናያ፣ ምስቲ ኣብ ከባቢና ዘሎ ኩነታት ናይ በዓል ዶክተር ኣብይ ሽጣራ ርኢኹሞ፣ ትግርኛ ዝዛረብ ሓስዩ መብፅዓታት ይኣቱ። ኣነ ሓላፍነት ተዋሂብኒ ኣብዚ ዓዱ መፅዩ ሚኒስተር ማኪና ዝውር ኣስመራ መንእሰይ፣ ኣስመራስ ከምኡ ድዮም መንእሰይ ዘለዋ ማለት እዩ። ኣስመራ ተዛዊሩ መንእሰይ ዘይብሉ ተዛዊሩ ኣስመራ ማለት እዩ። እዚ እኮ እቲ ሓቂ እቲ ዝኸይድ ዘሎ። ስለዚ ንሕዚ ነዚ ኢና ንቃለስ ዘለና ማለት እዩ። ነዚ ፀገማት ኢና ኣብ ኣስመራስ ሰብ መንእሰይ የለን። ማኪና ዘዊሩ ሓደ ፕራይም ሚኒስተር ንሓደ ፕሬሲደንት ንሓደ መላኸ ፕሬሲደንት ሒዝዎ ይዘወር ኣስመራ። ብእግሮም ተዛዊሮም ኣብ ኣስመራ። ንሕና ክንደይ መራሕቲ መፂኦም ክበፅሑ ኣብ ኤሪትራ ብእግሮም ክዛወሩ ርኢና ኣይንፈልጥን ኢና ማለት እዩ። እዚ ናይ ፕሮቶኮል ሕቶ እንድዩ፣ ግን ምስቲ ኣብ ሃገርና ዘሎ ሽግርን ፀገምን መንእሰይ ፀሪግካ ኣፅኒትካ ኣሲርካ ጨዊኻ ሰላም እዩ ዘሎ ሃገር ናይ ምባል ምዝማድ ማለት እዩ። ስለዚ እዚ እቲ ነገር ነቲ ኣልዒልናዮ ዘለና ጭርሖ እንታይ ምዃኑ ክንፈልጥ ኣለና፣ ነልዕሎ ሕቶ ክንፈልጥ ኣለና፣ ክንሰምረሉ ዘለና ክንፈልጥ ኣለና፣ ክንተሓባበረሉ ዘለና ክንፈልጥ ኣለና። በዚ ኣጋጣሚ ኣንተወይ ዘለዓሎ ብዛዕባ ሜድያ፣ እዚ ሬክላም ዝበሃል ካብ ናይ ኤሪትራዊ ሃገራዊ ጉዳይ ክእለ ኣለዎ፣ ክእለ ኣለዎ፣ ብዘይ ቅድመ ኩነት ክእለ ኣለዎ። መስዋእትና ሬክላም ኣይኮነን። ዝደልይዎ ሓገዝ ተኮይኖም ንህዝቦም ይሕተቱ፣ ይወድብዎ። እዚ እቲ ሓቀኛ ኢሎም። ኣነ ንትምክሕቲ ዘይኮነ 11 ዓመት፣ 12 ዓመት ናይ ቲቪ ሰነድ ጌርና ከምኣቶም ቲቪ ኩሉ ኣለና ማለት እዩ። ሬክላም ጌርና ኣይንፈልጥን ኢና ኣብ ዝኾነ ነገር ናህና ማለት እዩ። ስለዚ እቲ ሰብ ይርዓሞ ኣይርዓሞ ማለት እዩ። ሬክላም ክእለ ኣለዎ፣ ረብሓ ክእለ ኣለዎ። እቶም ስዋኣትና ክስውኡ ከለዉ ብሬክላም ናይ እንዳ ዝኾነ ይኹን ኣይኮኑን ተሰዊኦም፣ ምእንቲ ሃገር እዮም። ስለዚ ዝካየድ ዘሎ ከዓ ካብ ጅባኦም ድዩ ካብ ጅባና ተዋሃሂድና ከነካይዶ ስለ ዘለና እቲ ናይ ሬክላም ጉዳይ ክእለ ኣለዎ። እዚ ከምዚ ክትብሎ ዝፀናሕካ ከዓ ሕጂ ብዛዕባ እቲ ኣልዒልናዮ ዘለና ጭርሖ ዝመዛዘን ሕቶ ከነልዕል ኢና። ግን ይቕሬታ ግበሩለይ፣ ኣብዚኣ ሓንቲ ንእሽተይ ግዜ ክሰርቀኩም። ሓደ ኣብዚ ኣሎ፣ ኣብ ከይድካስ ዕምባባ ኣቐሚጥካ ኢሉ ዝርብሽ ሰብ ኣሎ እሞ፣ እንድሕር ኣሎ ኮይኑ፣ I hope ምልክት ክገብረለይ። And it should have been bounced. Bounce ክኸውን ነይርዎ። እወ፣ ደሓን ጸገም ኣይኮነን። ኣነ በቲ ሪቨር 03፣ ሪቨር 03 ሓይሊ መንእሰይ። እወ፣ ሕጂ ንሕና ክንከይድ ከለና ኣብ ትግራይ ፕራይቬት ዝጽሕፈልካ ከይህሉ ኣንቶኒዮ፣ ኣብዚ የለን። ኣብ ፕራይቬት ኣብዚ ጸኒሑ ሙሉእ መዓልቲ ክሓትት ጸኒሑ ማለት እዩ። ሕጂ ንሕና ድሕሪ ተጋድሎ ሓርነት ኤርትራ ሰውራ ባይቶ ናብ ሰልፊ ምስ ቀየረ፣ ትግራይ ብዓቢ ኣኽብሮት ዑደት ንትግራይ ጌርና። እቲ ተበግሶ ብሓው ትኩእ ተስፋይ ኣብ ካናዳ ዝቕመጥ እዩ፣ እቲ ምስ ትግራይ ተኻይዱ ማለት እዩ። ናይ ክልል ትግራይ ተቐቢሎምና። ከምቲ ኩሉ ኣብ ኩሉ ዓለም ዝግበር ከኣኒ መጀመርያ እታ ሃገር ናይ ዘኽብሮ ቦታ ዝኽረ ስውኣት ካብ ኤርትራ ዘይኮነስኒ ኣብ ትግራይ እቲ ዓቢ ኣዳራሽ መእከቢ ናይ ክልል ትግራይ ኣብኡ ኣብፂሖምና ማለት እዩ። ነቶም ስውኣቶም ከኣኒ ዝኾነ ሃገር መፂኡ ሴርሞኒ ክራይተርያ ናይታ ዓዲ ማለት እዩ። ግን ንሱ ይኮነን እቲ ሕቶ ማለት እዩ። ንሶም ህዝቢ ትግራይ ብሓጎስ ተቐቢሎምና። ነቲ መሪሕነቶም ከ እንታይ ኢሎሞ? ምስ ህዝቢ እዚ ከይተዓረቕኩም ካብ ስልጣን ከይትወርዱ ኢልዎም ማለት እዩ። ጸጋይ በርሀ ናይ ውሽጣዊ ጉዳይ ሚኒስተር ኢትዮጵያ፣ ድሓር ናይ እስራኤል ኤምባሲ ዝነበረ ማለት እዩ። ተራኺብና ተዘራሪብና ማለት እዩ። ብሓቂ እቲ ናይ ፕሮቶኮል ሓላፊ ኢሉ ከም ሎሚ ካብ ኣሜሪካ ዝመፁ በፃሕቲ፣ ካብ ሙሉእ ዓለም ኣውስትራልያ ዋላ ጀርመን ዝበፅሑ በፃሕቲ ነይሮምና። ከማኹም ኤሪትራውያን ኣሕዋትና ኣብ ሃገርኩም ተሰዋእና፣ ኣብ ሃገርና ዝተሰውኡ ኤሪትራውያን ግን ስምዒት ተሰሚዑና ኣይፈልጥን ኢሎም ክሳብ ዛላምበሳ ኣብፂሖምና። ሽዑ ብሰታላይት ገይሮም ኣብ ሙሉእ ዓለም እቲ ዝገበርናዮ ቤት ፅሕፈት ኣብፂሖሞ። ንሕና ግን እንታይ ኢና ኢልናዮም? ንሕና ህዝቢ ኤሪትራ ንሰላም፣ ንዲሞክራሲ፣ ንፍትሒ ክትሕግዝዎ ኢና ኢልናዮም ደኣ እምበር፣ ንሕና ንሰልፍና ክትሕግዝዎ፣ ንዓና ከምዚ ጌርኩም ከተቃልሑልና ኣይበልናዮምን። ነዚ ብዝምልከት ናይ 2008 ኣብ ቲቪ ሰነድ እቲኦም ህዝቢ ትግራይ እንታይ ከም ዝበሉ ኣብኡ ተሰኒዱ ኣሎ ማለት እዩ። እንታይ ኢሎምና? ሎሚ ንስኻትኩም መፂኹም ኣብዚ ብዛዕባ ደቅና፣ ብዛዕባ ስውኣትና ፅንዓት ይሃብኩም ኢልኩምና እሞ፣ ግዜ ይሃበና ከዓ ንሕና ኣብ ኤሪትራ መፂና ፅንዓት ይሃብኩም ክንብል ንህዝቢ ኤሪትራ ኢሎምና ማለት እዩ። እዚ ጉዳይ እዚ ግን ናይ መለስን ናይ ኢሳያስን ምዃኑ ፈሊጥናዮ ኢሎም ኣብ ባይቶ ናይ መቐለ፣ ኣብ ባይቶ ናይ ዓዲግራት ተዛሪቦም ማለት እዩ። ኣብ ዓዲግራት ብፍላይ ሓደ ቀሺ እንታይ ኢሎም? እዚ ሰላም እኮ ንዓኹም ኣይምልከተኩምን እዩ። ካብ ኣሜሪካ፣ ካብ ሽወደን፣ ጀርመን መፂኹም፣ ንሕና እኮ መድፍዕ ተተኩሶም ኣብ ህድሞና እዩ ዝወድቕ። መድፍዕ ተተኩስና ከዓ ኣብ ህድሞ ኤሪትራውያን እዩ ዝወድቕ። እቲ ሰላም ንሕና ኢና ዝምልከትና መጀመርያ፣ ግን ኣብዚ መፂኹም ከዓኒ ከምዚ ምባልኩም ኢሎም እሞ ግሉፅ ስለ ዝነበረ፣ ምስ ዝኾነ ውዲት ስለ ዘይነበሮ፣ ኣብ ማስ ሜድያ እውን ተቃሊሑ ስለ ዘሎ፣ 10 ግዜ ኣብዚኣ ዕምባባ ቀሚጥኩም ኢሎሞ፣ ዕምባባ ቀሚጥና፣ ዕምባባ ከዓ ኣብ ልዕሊ መቓብር ስውኣትና ከቐምጡ ድልየትና እዩ። ሰላም ናይ ክልቲኡ ህዝቢ ክልተኣዊ ውዕል ተገይሩ ሰላም ልምዓትን ክኸውን ከዓ ብኣገባቡ ከዓ ድሌትና እዩ። እዚ ሎሚ ናይ ይኣክል ዘለዓሎ ሕቶ ከማን እዚ ዘይሕጋውን እዚ ክካየድ ዝፀንሐ ንሕና ሓደ ህዝቢ ኢና ዝብል ቃልሲ መስዋእቲ መብፅዓ ህዝቢ ኤርትራ ዝደፍን ብምዃኑ እዚኣ መልሲ እዚኣ ንዓኻ እሞ እወ ከይድና ተዛሪብና ስኢልና ንህዝቢ መልእኽቲ ኣመሓላሊፍና። ውዲት ግን ሓንቲ ውዲት ኣይነበሮን፣ ዝገበርናዮ ውዲት ኣይነበሮን። ናይ ሰላም ህዝቢ ምስ ህዝቢ ኢና ጌርና ከዓ ብሰላማዊ ዲሞክራሲያዊ ኣገባብ ንህዝቢ ኤርትራ ከዓ መልእኽትና ኣብፂሕና ኢና ማለት እዩ። ሎሚ ግን ትግራይ ነፊሩ ዝኸይድ ናይ ኢትዮጵያ ሰላም ዝደሊ ኣይነበርናን። ኣዲስ ኣበባ በፂሕና፣ ጎንደር በፂሕና፣ መቐለ በፂሕና፣ ዓዲግራት በፂሕና፣ ዛላምበሳ ከዓ በፂሕና። ሶ እዚ እቲ ናህና መንገድና ማለት ሰላም ናይ ህዝቢ ኢትዮጵያ ከም ሓንቲ ኢትዮጵያ ሰላም ምስ ህዝቢ ኢትዮጵያ ዳ እምበር ንህዝቢ ኢትዮጵያ ፈላሊና ዝረኣናዮ ኣይነበረን ማለት እዩ። ስለዚ እዚ እቲ ነገር፣ ስለዚ ንሓፍረሉን ንሕበኣሉን ጉዳይ እውን ኣይኮነን። ብኣንጻሩ እኳ ደኣ ንሕናስ ወያነ ምስቲ ኣብ ልዕሊ ተጋድሎ ሓርነት ኤርትራ ኣብ ልዕሊ ህዝቢ ኤርትራ ዝፈጸሞ ክንቅየም ነይሩና፣ ግን ልዕሊ ሃገር ስለ ዘይኮንና ነቲ ናይ ውድብና ኣብ ልብና ሒዝና ንሰላም ህዝቢ ኤርትራ ንደላይ ሰላም ፍትሕን ህዝቢ ኤርትራ ሓሲብና ከይድና ብወገንና ይቕረ ንብሎ ንብሎ ከዓ ይቕረ ክንብል ንኽእል ኣብ ቅድሚ ህዝቢ። ንሲና ከዓ ጌርና ናይ ሰላምን ዲሞክራስን ፍትሕን ናይ ክልተኣዊ ዝምድና ዘላቒ ፍታሕ ናይ ልምዓትን ዕብየትን ኢና ብሓሰብና ዳ እምበር ናይ ውድብና ጥራሕ ሓሲብና ኣይከድናን። እዚ ነይሩ። እዚ ከዓ ዘሕፍር ኣይኮነን። ደጋጊምካ ክትሪኦ ክትሰምዖን ትኽእል ኢኻ። ብዝተረፈ እቲ ዝቐረበለይ ሕቶ ተስፋ ገብር ብመጠኑ መሊሰ ክኸውን ይኽእል። ንስኻትኩም እውን ግዜኹም ኣጥፊእኹም ኣብዚ ገዛ ክትገብሩልና ዝፀናሕኩም እንዳመስገንኩ እየ። ሕቶ ተሎ ገለ ክሳብ ክንደይ ፍርቂ ለይቲ ኢለ ነይረ። እቶም ገዛ ግን ስለ ዝውስኑ ንዝተገበረለይ ኩሉ ዕድመ ንሰማዕኩን የመስግን። የቐንየለይ። ኣንቶኒዮ ተስፋይ ኣለና ኣለዉ ኣብ ሪጋ ዋላ እዚ ሕጂ ዝሃብካዮ መግለፂ ገለ ሕቶታት ከልዕል ዝኽእል ክኸውን ስለ ዝኽእል እስኪ ኣብ ሪጋ ዘለኹም መንደኽለ ፒስ ፎር ኤኒዋን እድሪስ ባጎኒ ጎተና ሕቶ ድዩ ዘለኩም ክቡራት ኣብ ሪጋ ዘለኹም ኣሕዋትና? መንደኽለ ኣለኻ? ኦኬ ናይስ። መንደኽለ ሕቶ እያ። ጎተና ሕቶ እያ። የስ ጎተና ቀይሕ ይብልካን መንደኽለ ቀይሕ ይብልካን። ኦኬ ጎተና ኣለኻ ትኾንካ ምልክት ትበኒ ስለ ዘለኻ ብድሕሪኡ ምልክት ይርኢ ኣለኹ። ፒስ እውን ሬድ ኣልዒልና ልካ ስለ ዘለና ዘይተጋገ ቀፅል ጎተና። ኣራይ።